ዝኸበርኩም ተኸታተልቲ ሆርን ኦፍ ኣፍሪካ ቲቪ፣ እዚ ሓድሽ ነተኣታትዎ ዘለና መደብ ዕላል መጽሓፍ ዘርእስቱ መደብ እዩ። ዕላማ ናይዛ ሓዳስ መደብና ብዛዕባ መጽሓፍቲ ዝግበር ገምጋም፣ ዕላል ወይ ምስ ደረስቲ ቃለ ምልልስ በብግዜኡ እናቕረብና፣ እቲ ናይ መጠረሻ ዕላምኡ ከዓ ናይ ምንባብ ባህሊ ኣብ ሕብረተሰብና ምኹስኳስ፣ ነቲ ብደረስቲ ዝቐርበልና ዘሎ መጽሓፍቲ ዝያዳ ኣንበብቲ ንኽረክብ፣ ዕዳጋ ንኽረክብ፣ ንምፍላጥ፣ ንምልላይ እዩ እቲ ዕላማ። ስለምንታይ እቲ ናይ ምንባብ ባህሊ ካብቲ ዝበሃግን ዝድለን ቁሩብ ትሕት ኢሉ ከም ዘሎ ዘማትእ ኣይኮነን። ኩልና ንሰማምዓሉ እዩ። ብሕልፊ ኣብዚ ዳያስፖራ ከዓ እቲ ሓድሽ ቴክኖሎጂ፣ ዲጂታል ሚድያ፣ ሶሻል ሚድያ ዝፈጥሮ ዘሎ ነቲ ናይ ምንባብ ሸውሃትን ናይ ምንባብ ናይ መጽሓፍቲ ሓይልን ይንክዮ ከም ዘሎ ሲ ኩልና ዘጋጥመና ዘሎ ነገር ስለ ዝኾነ፣ ንዕኡ ከመይ ጌርና ሪቨርስ ንገብሮ ወይ ፈዊስና ዝያዳ መጽሓፍቲ ከም ዘንብብ ሰብ፣ ዝያዳ እቲ ስነ ጽሑፍ ድዩ፣ ክትዓት ብዛዕባ መጽሓፍቲ ዝግበር ምስ ጻዕረኛታት ደረስቲ፣ ምስ ፓብሊሸርስ፣ ኣሕተምቲ፣ ዘርጋሕቲ ንምልላይ ዝዓለመ መደብ እዩ ዝኸውን ማለት እዩ። ስለዚ እዚኣ ፈላሚት መደብ እያ። ኣብዛ ፈላሚት መደብና ከዓ ምሳይ ብጻይ ጀናይ ገብረ ጊዮርጊስ ናይ ሆርን ኦፍ ኣፍሪካ ቲቪ ናይ መንእሰያት መደብ ፕሮግራም ሓላፊ ወይ ዳይሬክተር እንዶ ክንብሎ ኣሎ፣ እቲ ንመንእሰያት ዝቐንዐ መደባት ዝመርሕን ዝኣልን። ንዕዱም ጋሻና ከዓ ወልደኣብ ኣብርሃ ይበሃል። ኣብዚ ግዜ እዚ ኣብ ሃገር ጀርመን እዩ ዘሎ። ሓንቲ ዓባይ ስራሕ ኣዳልዩ ተርጒሙ ኣቕሪቡልና ስለ ዘሎ ብዛዕባ እታ መጽሓፍ ንዝቕጽል ሰዓት ክነዕልል ኢና እሞ ብቐዳምነት ብጻይ ወልደኣብ ኣብርሃ እንኳዕ ደሓን መጻእካ ናብዚ መደብና ክብለካ፣ መርሓባ ክብለካ ደስ ይብለኒ። የቐንየለይ፣ ክብረት ይሃበለይ፣ ኣያ ኤልያስ ኣማረ ነዚ ዕድመ እዚ ስለ ዝገበርኩምለይ፣ ሓው ጀናይ ገብረ ጊዮርጊስ ንዝገበርኩምለይ ዕድመ፣ ከምኡ እውን ሆርን ኦፍ ኣፍሪካ ቲቪ ንዝገበርኩምለይ ዕድመ ኣዝየ ኣዝየ የመስግን፣ ክብረት ይሃበለይ። ቴንክ ዩ። እቲ ክብረት ናትና እዩ እሞ ብጻይ ጀናይ። ንሕና እውን ብጻይ ወልደኣብ፣ ዕድመና ኣኽቢርካ ኣብዚ ናይ ሆርን ኣፍሪቃ መደብ ንዘለካ ተመክሮ ከተካፍለና ምምጻእካ፣ በዚ ኣጋጣሚ ብሽም መደብ መንእሰያት ናይ ሆርን ኣፍሪቃ ከመስግነካ ደስ ይብለኒ። የቐንየልና። የቐንየለይ፣ ክብረት ይሃበለይ። ኣነ የመስግን። ግርም። እሞ ንዝቕጽል ሰዓት፣ ምናልባት ተነውሐ ሰዓትን ፈረቓን እዩ ክኸይድ እቲ ዕላልና። እዚ ተስፋ ገብር ክሳዕ መወዳእታ ክትከታተሉና፣ ብድሕሪኡ ከዓ ናብቲ ቁም ነገር እዛ መጽሓፍ እዚኣ ገዚእኩም ከተንብብዋ እዩ እቲ ዕላማ። እሞ ብቐጥታ ቅድሚ ናብታ መጽሓፍ ምእታውና፣ ወልደኣብ ኣብርሃ መን እዩ? ንምንታይ ከ ነዛ መጽሓፍ ተርጒሙ፣ ኣሕቲሙ ከቕርባ ተገዲዱ ወይ እንታይ እቲ ድፍኢት ናብ ዝብል ሕቶ ኢና ከነብል እሞ ሓው ወልደኣብ ናባኻ እስኪ ምስ ነብስኻ ኣሕጽር ኣቢልካ ኣላልየና። የቐንየለይ። ኣነ ወልደኣብ ኣብርሃ ተስፋ ሚካኤል ይበሃል። ዓዲ ጎነድ ኣብ ዝበሃል ንእስ ዝበለ ዓዲ ኣብ ቀጣን ዘረ ከባቢ በዓል ደቀይቲ ዓይስ፣ ዓይን ዛይዶ ኮሎም ደንበላስ ትፈልጥዎ ትኾኑ፣ ኣብኡ ተወሊደ። ካብ ሓረስቶት ስድራ ኣተዓባብያይ ንዝምልከት ምስ ማሕረስን ምስ መጓሰን ዝተሓሓዝ እዩ። ንናይ ትምህርቲ ድሕረ ባይታይ ዝምልከት ናይ መባእታ ቤት ትምህርቲ ኣብ ቤት ትምህርቲ መባእታ ዝባን ደብሪ ጀሚረ። ናይ ጁኒየር ኣብ ቤት ትምህርቲ ዓረዛ ጀሚረ ተማሂረ። ናይ ሃይ ስኩል ድማ ኣብ ቤት ትምህርቲ ሳን ጆርጆ ከምኡውን ኣብ ቤት ትምህርቲ ኣሕዋት ካፑቺኒ መንደፈራ ተማሂረ ወዲአ። ድሕሪኡ እቲ ድሕሪ ወታደራዊ ታዕሊም ኣብ ዩኒቨርሲቲ ኣስመራ ብዓውዲ ኣፕላይድ ኬሚስትሪ ከም ሜጀር፣ ከም ማይኖር ድማ ብማቴማቲክስ ወዲአ። ኣብ ኤርትራ እውን ከም መምህር ናይ ኬሚስትሪ፣ ናይ ማቴማቲክስን ናይ ፊዚክስን ኮይነ ሰሪሐ። ኣገልጊለ። ከምኡ እውን ናይቲ ቤት ትምህርቲ ዳይሬክተር፣ ምክትል ዳይሬክተርን ሓላፊ ርእሰ መምሃራን ኮይነ እውን ሰሪሐ። ኣብዚ እዋን ኣብ ሃገረ ጀርመን ይርከብ። ኣብ ጀርመን ምስ መፃእኹ ኬሚካል ላቦራቶሪ ወይ ድማ ሺሚ ላቦራንት ተማሂረ። በቲ ዓውዲ ድማ ኣብ ዓውዲ ላቦራቶሪ ወይ ድማ ምፍራይ መድሃኒት ኣብዚ እዋን ይሰርሕ ኣለኹ ማለት እዩ። ስለምንታይ ነዛ መፅሓፍ እዚኣ ክትርጉማ ፈትየ ንዝብል፣ ቅድም እታ መፅሓፍ እንታይ እሞ ክሳብ ሕጂ ገለፅና ኣሎም ስለ ዘለና። እታ ዝተርጎምክዋ መፅሓፍ ናይ ቺኖ ኣቸበ ቲንግስ ፎል ኣፓርት ትብል መፅሓፍ እያ። ኣብዚ ድማ ብትግርኛ ኣብዚ እዋን ሙፆታት ብዝብል ተርጉመያ ኣለኹ። ስለምንታይ ንናይ ኣቸበ መፅሓፍ ክትርጉሞ ፈቲነ ወይ እውን ፈትየ ወይ እውን ሓርየ ንዝብል ግን፣ ሓደ ከምቲ ዝበልክዎ ኣብቲ ርሕቕ ዝበለ ገጠራት ናይ ኤርትራ እየ ዓብየ። እቲ ደራሲ ዝጥቀመሎም ገፀ ባህርያት ኣብኡ ዘለዉ፣ እቲ ፀወትኦም፣ እቲ ባህሎም፣ እቲ ኩሉ ዝገብርዎ ናይ ፍርዲ ወሃህቦኦም፣ ፍትሒ ወሃህቦኦም፣ ዝገብርዎን ኣገባብ ኣፈዋውስኦም ኩሉ ነቲ ኣነ ዝዓበኹሉ ሕብረተሰብ፣ ወርሒ ክደምቕ ከላ ዝገብሮ ዝነበርኩ ፀወታታት ናይ ኣርክርኪ፣ ኣነጋግራ ፅንፅዋያት ኣብ ዓድና፣ ብግዜ ቀትሪ ዝገብሮ ዝነበርኩ ምፅዋት ሻፒ፣ ንኩሉ ነቲ ሕብረተሰብ ናተይ ዝመስል፣ ዋላ እኳ ካልእ ሕብረተሰብ ይኹን ነቲ ናተይ ዝመስል ስለ ዝኾነ፣ በቲ ሓደ ጎኑ በቲ ባህላዊ መንገዱ እዚ ንዓይ ይስሕበኒ። በቲ ካልእ መንገዱ በቲ ፖለቲካዊ ዓይኒ ክረአ እንከሎ ከዓ እቲ ኣብ ኣፍሪቃ ዝወረደ ሕሰም ብኸመይ ገይሩ እዩ ንኣፍሪቃ ወሪድዋ? ኣብዚ እዋን ከ ኣፍሪቃ ብኸመይ እያ ትሳቐ ዘላ ንዝብል እውን ዝምልሰለይ ይመስለኒ። እዚ ሰላሕታዊ ኣተኣታትዋ ናይ ኤውሮጳውያን ናብ ኣፍሪቃ ብዓይኒ ሃይማኖት፣ ብዓይኒ ፖለቲካ ገይሮም ኣብዚ ሕጂ እዋን ድማ ንዓና ጎጃጂሎም፣ መቓቒሎም፣ ንሓድሕድና እንዳተጠማመትና ከም ደይ ንወፆ፣ ንሳቶም እንጀርኦም እንዳብሰሉ፣ ሰብ ምንባሮም እዩ። ምክንያቱ ክነብሩ ኣለዎም። ናይ ምንባር ጉዳይ ንዕኦም፣ ናይ ደቆም እዮም፣ እንጀርኦም እዮም ደዕብዩ ዘለዉ። ንሕና ግን ንቃተል ኢና ዘለና። ስለዚ እዚ ዘንፀባርቕ ኮይኑ ስለ ዝረኸብክዎ ክትርጎም ኣለዎ፣ ህዝብና ክፈልጦ ኣለዎ፣ የሕዋተይ ክፈልጥዎ ኣለዎም ካብ ዝብል ተበጊሰ ነዚ ተርጉመዮ። ነዚ ይመስል። ጀናይ። ፅቡቕ፣ ይቐኒልና ወልደኣብ። እዛ መፅሓፍካ ትጠቕሳ ከም ዝፀናሕካ ናይ ቺንዋ ኣቸበ ብጣዕሚ ፍልጥቲ መፅሓፍ፣ ኣገዳሲት መፅሓፍ እያ። ዳርጋ ልዕሊ 50 ሚልዮን ቅዳሓት ኣብ፣ I mean፣ ልዕሊ 50 ቋንቋታት እውን ተተርጒማ ኣላ። ኣብቲ ኣርእስታ ምጾታት ኢኻ ኢልካያ ዘለኻ። ብእንግሊሽ ቲንግስ ፎል ኣፓርት እያ ትብል። ሕጂ እቲ ምጾታት ኢልካያ ዘለኻ ብትግርኛ፣ ኣነ ከም ዝርድኣኒ ኣብ ናይ እምነት ክርስትና እቲ ሰከንድ ካሚንግ ዝብልዎ እዩ ይመስለኒ፣ እቲ ነቲ ምጾታት ዝውክል። ሕጅስ እቲ መእተዊ ክኾነና ከም መጀመርታ ቅድሚ ናብቲ ዲቴይል ምኻድና ሲ፣ እቲ ልክዕ ትራንስሌሽን ሲ፣ ምጾታት ሲ ነታ መጽሓፍ ቲንግስ ፎል ኣፓርት ትብል ሲ ብልክዕ ይውክላ ድዩ እቲ ርእስቲ? ከመይ ትመራርጻ ናብዚኣ ምጾታት ክትብላ ክኢልካ እንተተባሃልና እሞ፣ ቀስ እንዳበልና ናብቲ ዕምቆት ናይቲ ሊትሬቸር ክንከይድ። እወ፣ ልክዕ ኣለኻ። እቲ ርእስቲ ምጾታት፣ ቲንግስ ፎል ኣፓርት፣ ምጾታት ድዩ ክኸውን ዝግብኦ? ሕጂ ሓደ መጽሓፍ ክንትርጉም እንከለና፣ ሓደ ቃል ብቃሉ ክንትርጉሞ ንኽእል ኢና። ቲንግስ ፎል ኣፓርት ከምቲ ዘለዎ፣ ነተን ዘለዋ ቃላት ናብ ትግርኛ ንምትርጓሙ፣ ብእንጌርካ ንምስያሙ ዝቐለለ መንገዲ እዩ። ግን እቲ ትትርጉሞ ዘለኻ መቐረት ይህብ ድዩ? ብሓቂ ኸ ነቲ ዝበሃል ዘሎ የንፀባርቕ ድዩ ኢልና ኣብ ግምት ነእቱ ኢና። ሕጂ ኣብቲ ኣቸበ ዝፀሓፎ መፅሓፍ፣ እቲ ርእሲ ናይቲ መፅሓፍ ወይ ድማ እቲ ቲንግስ ፎል ኣፓርት ዝብል ካበይ ከም ዝተበገሰ፣ ስለምንታይ እዚ ርእሲ እዚ ከም ዝተዋህበ ኣብ መፅሓፉ ተፃሒፉ ንረኽቦ ኢና። እቲ መፅሓፍ ካብቲ ግጥሙ ካብቲ ናይ ይትስ ዝብል ገጣሚ ካብ ሰከንድ ካሚንግ ወይ ድማ ዳግማይ ምጽኣት ዝብል ኣርእስቲ እዩ ተወሲዱ። ነታ ኣርእስቲ፣ ነታ ግጥሚ ከንብባ እሞ ሽዑ ስለምንታይ ነዚ ከም ዝበልክዎ ቁሩብ ምስ መብርሂ ተግበርክዎ ኣይጽላእን መስለኒ። እታ ግጥሚ ከም ዝስዕብ እያ ትብል። እታ ናይ ይትስ ገጠማ ገለ ክፋል እዩ፣ ሙሉእ ዘይኮነ ገለ ክፋሉ ማለት እዩ። Turning and turning in the widening gyre, the falcon cannot hear the falconer. Things fall apart, the center cannot hold. Mere anarchy is loosed upon the world. እዚ እንታይ ድብል? ሓደ ነገር እናገፍሐ እናገፍሐ ክኸይድ እንከሎ፣ ኩሉ በብዘለዎ ፋሕፋሕ ይብል። እቲ ሕመረት ወይ እውን እቲ ማእኸል እውን ይጠፍእ እሞ እንዳሃሰሰ ፋሕ ብትን ይብል። The falcon cannot hear the falconer. እቲ እዛ ምድሪ ኣዛዝን ተኣዛዝን ይጠፍኣ። Things fall apart, the center cannot hold. እቲ ማእኸል ሓደ ገዛ ነቕሞ እሞ እቲ ዝቆመ ገዛ እቲ ዓንዲ ማእኸሉ እንተ ደኣ ተቆሪፁ፣ እቲ ዓንዲ ማእኸሉ ዝተቆርፀ ገዛ ረሞቕ እዩ ድብል ማለት እዩ። ሕጂ ረሞቕታ ወይ ድማ ምርኽማሽ ዕንወት እዩ ዘብል። Mere anarchy is loosed upon the world. ሕጂ እንታይ ይኸውን? ኣብዛ ዓለም ዘሎ ነገራት ናብ ሓደ ፋሉልነት ዝሰዓረሮ፣ ትሑዝ ነገር እውን ናብ ዘይርከቦ ነገር ይኸይድ። ከምዚ ዓይነት ሕጂ እቲ ናይ እንግሊሽ ምናልባሽ እዛ ምጾታት ትብል ቃል ኣብ ናቶም ዘየላ ክትከውን ትኽእል። ኣብ ናትና ግን ከምዚ ዓይነት ዕንወት ከጋጥም እንከሎ እንታይ ኢና ንብሎ? ምጾታት ኢና ንብሎ። ሓደ ነገር ክኽሰት እዩ። እቲ ምጾታት ብክልተ ነገራት ኣሎ። ሓደ ዳግማይ ምጽኣት እንተኮይኑ፣ the second coming፣ ዳግማይ ምጽኣት ኢየሱስ ክርስቶስ ከመልክት ይኽእል እዩ። እዚ ምጾታት ዝበሃል ግን ኣብቲ ንሕና ንጥቀመሉ፣ ዋላ እኳ መበቆሉ ካብ ናይ ኢየሱስ ክርስቶስ ዳግማይ ምጽኣት ዘብል ይኹን ዝብገስ ይኹን፣ ግን ቃል ብቃሉ ግና ምጾታት ማለት ሓደ ነገርሲ ክመጽእ እዩ፣ ሓደ ደይረኣናዮ ነገርሲ ክኸውን እዩ፣ ወይ እውን ዝኾነ ዕንወት ክኸውን ይኽእል፣ ካልእ ነገር ግን ዘይጽቡቕ ነገር ግን ይመጽእ ኣሎ የስምዕ ስለ ዝኾነ በዚ ተመርኪሰ ካብታ things fall apart ትብል ናይ ምጾታት እያ እታ ቃል ነዚኣ ትገልጽ። ኣብ ትግርኛና ነዚ ድምሾቓ እዚ፣ ነዚ ዕንወት እዚ፣ ነዚ ፍርሰት እዚ ክገልጽ ዝኽእል ምጾታት ኢና ንብሎ ንሕና ድብል ርዒመ። እዚ ይመስል ነታ ስለምንታይ ምጾታት ብድበልክዋ ኣርእስቲ ማለት እዩ። ራይ፣ ቅድሚ ናብ ትሕዝቶ ናይታ መፅሓፍ ምእታውና ግን ክልተ ሕቶታት ምናልባት ክትምልሰልና። ሓደ፣ እቲ ነዛ መፅሓፍ ስለምንታይ መሪፅካያ ክትርጉማ ዝብል ቁሩብ ኣስፍሕ ተተብሎ፣ መዓስ ከ ጀሚርካያ፣ ክንደይ ውረድ ደይብሲ ሓሊፋ እያ መስለኒ፣ ነዊሕ እያ ገይራ። ኣነ እውን ቁሩብ ዕድለኛ ኮይነ ኣብቲ ድቂ ናይዚ ሓሳብ ክውለድ ከሎ ቁሩብ ኣፍልጦ ወይ ኣብ ኣስመራ ተራኺብና ዘዕለልናሉ ዝከረኒ እሞ፣ ክቡር የኽብረካ መጠን ርእሱ ከም ዝበሃል ከዓ ኣኽቢርካ ኣብቲ ዘይግባኣኒ ክብሪ ኣብቲ ቃለ ምስጋና ኣብቲ መጀመርያ እኳ ደኣ ጠቒስካኒ ኣለኻ እሞ፣ ቅድም ቀዳድም ዘይግባኣኒ ክሳዕ ክንዱ ዓብዪ ክብሪ ምሃብካ የቐንየለይ ይብል። ግን እቲ ዝሓለፍካዮ መስርሕ ንሱ ንባዕሉ ርእሱ ዝኸኣለ ዛንታ ስለ ዝኾነ ንተኸታተልትና እውን ከገድሶም ስለ ዝኽእል እስኪ ንድሕሪት ምልስ ኢልካ ብዛዕባ እዚ ጽወየና። እወ፣ እቲ ምስጋና ዝገበርክዎ ነቶም ይግብኦም ዝበልክዎ እታ መፅሓፍ፣ ከምዚ ኢልያስ ዝበልካዮ፣ ከምቲ ኣነ ንስኻን እውን ንፈልጦ ብዙሕ ውረድ ደይብ ዝሓለፋ ብዙሕ ሃልኪ ዝገበረት መፅሓፍ እያ። ክጅምራ እንከለኹ ኣብ 2006 መወዳእታ 2007 እየ ነዛ መፅሓፍ ድጅምራ። ክጅምራ እንከለኹ ዓብይ መፅሓፍ ንምግባር ኣብቲ እዋንቱ ነይርኒ ክብል ኣይክእልን። ግን ከምዚ ናይ ባህጊ ነገር ግን እቲ ባህላዊ ነገር ንዓኻ ደዕብየካ ነገር ኣሎ። ንዓኻ እዩ ዝመስል እቶም ኣብኡ ዘለዉ፣ ዋላ እቲ ሽማት እዩ ድፍለ እምበር ንዓኻ እዮም ዝመስሉ። ሕጂ እቶም ንዓይ ዝመስሉ ሰባት፣ እቶም ኣብኡ ዘለዉ እቲ ዝገብርዎ ስራሓቶም ክሰርሖ እንከለኹ ምስ ወዳእኽዎ ናብ ጋዜጣ ኖርማል፣ ናብ ጋዜጣ ወይ እውን ናብ ኤሪ ቲቪ ንኸመሓላልፍዎ ኢለ ሓሲበዮ። ግን ኣብዚ ንኸይበፅሕ ኣብ ጎነይ ኖ እዚኣ መፅሓፍ ክትከውን ኣለዋ ኢሎም ሸክ ዝገበሩኒ ሰባት ኣለዉ። ሓደ ካብዚኦም ኣያ ኤልያስ ኣማረ። ኣያ ኤልያስ ኣማረ ቀዲሙ ዓብደልቃድር ኣሕመድ ንቕድም ናይ መፅሓፍ ቅርፂ ክሕዝ ዝገበረኒ ወይ እውን ናይ መፅሓፍ ኣፀሓሕፋ ስታይል ዝረኣየኒ ጋዜጠኛ ዓብደልቃድር ኣሕመድ። ዓብደልቃድር ኣሕመድ ኣብ ሓዳስ ኤርትራ ተኸታታሊ ፅሑፋት ዘቕርብ ዘቕርብ ዝነበረ። ናይ ስነ ፅሑፍ እውን ግዱስ። ብጣዕሚ ግዱስ፣ ኣዝዩ ልኡም ዝኾነ ሰብ። እዚ ሰብ እዚ ካብቲ ኣነ ናቹራል ሳይንስ ተማሃራይ ስለ ዝነበርኩ፣ ንሱ ግን በዚ መንገዲ እዩ ዝፀሓፍ ኢሉ ቅርፂ ዘትሓዘኒ እዚ እዩ። ብድሕሪኡ ዝመልመለኒ ሰብ እንተ ደኣ ሃልዩ ኮይኑ ኣያ ኤልያስ ኣማረ። ዓሚቕ ኣትሕዞ፣ ኣፍልጦ ናይዚ ደራሲ እዚ፣ ዓሚቕ ፍልጠት ምስዚ ደራሲ እዚ ንክገብር ብምሉእ መፅሓፍቱ ካብ ቲንግስ ፎል ኣፓርት ጀሚርካ፣ ካብ ኣሮ ኦፍ ጎድ፣ ካብቲ ሆፕስ ኤንድ ኢምፐዲመንትስ ንብምሉኡ ሪሶርስስ ንክረክብ፣ ብዛዕባ እቲ ደራሲ እውን ዓሚቕ ዝኾነ ኣፍልጦ ንክህልወኒ ዝሓገዘኒ እውን ኣያ ኤልያስ ኣማረ እዩ። በዚ መንገዲ እዚ ልዑል ልዑል ዝኾነ ኣኽብሮት ኣባኻ ኣለኒ። ንዓኻ ኣብዚ ክጠቕሰካ ድማ ይውሕደካ ንዝገበረልካ፣ ወለድና ክምስሉ ንገበረልካ ወይ ሰብ ደኣ ኣብ ቅድሚኡ ኣይፋሉን ደሓን ምግላፅ ደስ ዝብለኒ። ብላሽ ይገብር ኣለኹ፣ እቲ ምስጋና ቁሩብ ኣብዚሕካለይ። ብዝኾነ ደሓን፣ እቲ ናተይ ብዙሕ ኣይተብሎ ንስገር ራሳ። ሓንቲ ትዝከረኒ ግን፣ መጀመርያ ሽዑ መስለኒ ኣብ ሽዕብ ዲኻ ሃገራዊ ኣገልግሎት ከም መምህር ተመዲብካ ነርካ መስለኒ? እዋ፣ ኣብ ኣፍዓበት ነይረ፣ ኣብ ሽዕብ መፅየ ነረ ሽዑ እያ። እወ፣ ሕጂ እዚኣስ ተርጒመያ ኣለኹ ካብቲ ኣብሪጅ ቨርዥን ዝበሃል ኣሎ። እቲ መበቆላዊ ዝዓበየ ዘይኮነስ ንመንእሰያት ኣንበብቲ ተባሂሉ ኣሕፅር ወይ ኣንስ ኣቢሎም ገለ ክፋል እቲ ቀንዱ ዘተርጉምዎ። ሕጂ እዚኣ ደኣ፣ እዚኣ እኮ ክላሲካል ዓባይ ስራሕ እያ። ስለዚ ካብታ መበቆል ደይትትርጉማ ምስ በልኩኻ፣ ካብቲ ዝገረመኒ ኣይተኸፋእካን፣ ካልኣይ ስራሕ ክኾነኒ እንዲ ገለ ኢልካ ዕፃይ ምፃፃይ ኣይበልካን። ከምኡ እንተልካስ ሕራይ ኢልካ ነታ ሓሳብ ተቐቢልካ። እዚኣ እታ ንዓይ ኢምፕረስ ዝገበረትኒ ናይ መጀመርያ ጦብላሕታ እያ፣ ኣባኻ እያ ማለት እዩ። እወ፣ እቲ ንዓኹም ደመስግነኩም ዘለኹ ካብዚ ዝተበገሰ እዩ። ምክንያቱ እቲ ቅድም ክጅምሮ ከለኹ ነዚ ስራሕ እዚ ንመፅሓፍ ኢለ ኣይሓሰብክዎን። ንናትካ ዕግበት ኢልካ ትሰርሖ ስኢልካ ከም ደስ ዝበለካ ብሓፂሩ ምስ ናይ ካልኦት ደረስቲ እውን እንዳነፃፀርካ ዘይኮነስ ብቕንዕና ጃስት ንዓይ ደስ ንክብለኒ እዩ። ድሕሪኡ እቲ ማዕዳ ምስ መፀኒ ግን ነፍሲ ወከፍ ትህቡኒ ዝነበርኩም ማዕዳ ኣብ ግብሪ ከውዕሎ ነይሩኒ። ምክንያቱ ንፅቡቕ ማዕዳ ስለ ዝኾነ፣ ኮንስትራክቲቭ ዝኾነ ማዕዳ ኣድቫይስ ስለ ዝነበረ ማለት እዩ። ንዕኡ ሰኣን ዓቕሚ ደኣ ኣይጎድለኒ እምበር ነቲ ዝኽእሎ ብድሕሪኡ መፅሓፍ እውን ሂብካኒ። በቲ መፅሓፍ እሱ ገይረ ከዓኒ ነታ መፅሓፍ ክሳብ ኣብ መጠረሽኣ ንኸብፅሕ ኣብ ኤርትራ ከለኹ ፈቲነ። ባይዘወይ ኣብኡ ከለኹ ክነግር፣ ኣብ ኤርትራ ከለና ብዙሕ ሕልኽላኻት ሓሊፋ እያ። እታ ናይ ኤርትራ መፅሓፍ ግን ኣይኮነትን ሕጂ ናብ ኣንበብቲ በፂሓ ዘላ። እታ መፅሓፍ እታ ናይ ኤርትራ ዝነበረት ኣጋጣሚ ኮይኑ ኣብ ሕትመት ኣይበፅሐትን። ኣሕተምቲ እውን ቀልጢፎም እውን ክሰልጥን ኣይከኣለን። ድሕሪኡ ኣነ ብዚ ሃገረ ጀርመን መፅየ። ኣብዚ ሃገረ ጀርመን ምስ መፃኹ ብጀርመን፣ ብቋንቋ ጀርመን ዳግማይ ከንብባ ጀሚረ። ምስ ኣንበብክዋ ብጀርመን ሽዑ ናይ ብሓቂ እቲ ናቱ ፍልስፍና፣ እቲ ናቱ ራእይ፣ እቲ ናቱ ሕልሚ ብግብሪ እውን ኣብዚ ክሪኦ ምስ ጀመርኩ፣ እዚ መፅሓፍ እዚ ክትርጎም ኣለዎ ኢለ ኣብ ምትርጓሙ ብቋንቋ ጀርመንን ብቋንቋ እንግሊሽን ኣብ ትግርኛ ከዓ ሳልሳይ ኣብ ማእኸል ገይረ ኣብዚ እዋን እዚ ናብ ኣንበብቲ ብፅሐ እያ። ግርም። ኣብ 2020 እያ እታ መፅሓፍ ተሓቲማ። ዓባይ መፅሓፍ እያ። 236 ገፃት ዘለዋ። ካብቲ መበቆላዊ ስራሕ ናይ ቺንዋ ኣቸበ Things Fall Apart፣ ቀጥታዊ ትርጉም እሙን ኣተረጓጉማ ዘለዋ ናብ ኢድ ኣንበብቲ በፂሓላ ዳርጋ 2 ዓመት ገይራ ማለት እዩ። ጀናይ፣ ኣብዚ እስኪ ገለ ብዛዕባ ዘሕደረትልካ ሓፈሻዊ ብዛዕባ ቺንዋ ኣቸበ ፍልጦ ነይሩካ ዶ? ናይ መጀመርያ ስርሑ ዲኻ እዚኣ ተንብብ ዘለኻ? ሓፈሻዊ ሕቶ ተወሳኺ ተለካ። እወ፣ ወልደኣብ ሓንቲ ፅብቕቲ ማዕፆ ናይ ምንባብ እዩ ከፊቱ። እቲ ቀንዲ ከምቲ ኣዲምኩም ዝገለፅኩሞ እውን እቲ ናይ ምንባብ ኢንስፒሬሽን ዝያዳ ምብርባር ወይ ሪቮሉሽናይዝ ምግባር እዩ። ክቆልፍካ፣ ኣብ ዩኒቨርሲቲ ኣስመራ ትፋለጡ ዶ ነርኩም? መማህርቲ ኢኹም መስለኒ። ሓደ ባች ዲኹም? እወ፣ ይፈልጦ እየ። ድሕረይ ሓደ ባች ነይሩ እምበር ፈልጦ እየ። ንፋለጥ ኢና። ሶላ ፈልጦ እየ፣ ንፋለጥ ኢና። ኣብቲ ካምፓስ ትረኣዩ ነርኩም ማለት እዩ። እወ፣ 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 ንፋለጥ ኢና። ሓደሽቲ ክልቴኹም ግን ብዛዕባ ስነ ፅሑፍ፣ ብዛዕባ መፅሓፍቲ ኮፍ ኢልኩም ኣዕሊልኩም ኣይትፈልጡን ኣብ ኣስመራ ኣብ ዝነበርኩም ዶ? በበይነን ዓንኬል ነይረና ናኾና ከላየን ኣብ ሓደ ዲፓርትመንት ይኮናን ግን ናይ ኣርት ጠምረካ እንድዩ ኣብ ዲፈረንት ሰርክልስ ናይ ምንባብ ነርና ክንከውን ንኽእል ኢና። ስለዚ ተኸታተልቲ ኣነ ብዕድመ ኣዝየ መርሓኩም እየ። ንስኻትኩም ግን ሓደ ዳርጋ መሳቱ መዛኑ ኢኹም ክትበሃሉ ትኽእሉ ኢኹም ማለት እዩ። ኣብቲ እዋን እቲ ኤልያስ ነይራካ መደብ መፅሓፍቲ ትብል ኣብ ቲቪ። ስለዚ ልክዕ ኣሎ ኣብ ኤሪ ቲቪ ኣብ ስክሪን ንረኽበካ ነርና ኢና። ምስ ካልድ ኣበራ። ነይራኩም እያ መደብ መፅሓፍቲ። ሕጂ እዛ ናይ ቺንዋ ቅድም ኣንቢብያ ነይራ ሓደ ናይ እንግሊሽ መምህርና ግን ብከምዚ ናይ ሕጂ ገይረ ኣየስተማቐርክዋን። ወልደኣብ ምስ ፀሓፋ ብቐጥታ እታ መፅሓፍ ብትግርኛ ገዚአ ኣንቢብያ ማለት እዩ። እዚኣ እታ መፅሓፍ ሽዑ ብድሕሪኡ እንደገና ዋ እስኪ ብእንግሊሽ ከንብባ ኣለኒ ኢለ ብእንግሊሽ ደጊመ ኣንቢብያ ማለት እዩ። ሕጂ ከምዚ ዝተገልፀ ክላሲካል መፅሓፍ እዩ ብደረጃ ዓለም ኣብቲ ናይ ሊትሬቸር ዓውዲ ዘለዉ ሲ ፍልጥትን ብዛዕባ ብዙሕ ዝተባህለን እዩ። ሕጂ ኣነ ብዛዕባ እዝን እዝን እንተኢለስ ምናልባሽ ንዓኣ ዘይበቕዓ ከይብል ምናልባሽ ኣብቲ ናታ ናይ ምትርጓም ከመይ ተተርጒማ ኣብቲ ትግርኛ ብኸመይ ተገሊፃ ኣላ ነቲ ሕብረተሰብና ብዝውክል መንገዲ ዶ ቀሪቡ ኣሎ ፀሓፊ ወይ ተርጓማይ ወልደኣብ ከ ከመይ ገሊፅዋ ኣሎ ግን ኣብዚ ሕጂ እንዳኸድና ንዛረበላ። ንሓን ዝያዳ ኣዕሚቕና ክንፍትሾ ኢና ንሱ። ብሓፈሻ ግን ከምዚ ዝበልኩሞ ናይ ብሓቂ እዛ መፅሓፍ ብእንግሊዝ ናይ ቺንዋ ኣቸበ ከምቲ ብቲ መእተዊ እውን ገሊፅካያ ዘለካ ብዛዕባ ደራሲ ኢልካ ወልደኣብ ብዛዕባ ቺንዋ ኣቸበ ዳርጋ ኣብ ናይ ኣፍሪቃ ስነ ፅሑፍ ሲ ካብተን ዓበይቲ ስራሓት ተባሂላ ትቁፀር ጥራሕ ዘይኮነ ኣብ ዩኒቨርሲቲታት ናይ ምዕራብ ናይ ኣሜሪካ ኹን ናይ ኣውሮጳ ናይ ኣፍሪቃዊ መፅናዕቲ ወይ ናይ ኣፍሪቃ ስነ ፅሑፍ ከም ኮርስ ክወሃብ ከሎ እውን ካብተን ሪኳየርድ ሪዲንግ ዝበሃላ ግድነት ክንበባ ዘለወን ብዛዕባአን ብዙሕ PhD ናይ PhD ዲዘርቴሽን ዝተሰርሓላ ከም ዝበልኩሞ ናብ ልዕሊ 50 ቋንቋታት ናይ ኤውሮጳ ድዩ ናይ ኤስያ ተተርጎመት እያ። ስለዚ ትግርኛ እውን ናይ ኤርትራ ቋንቋ መበል 51 ክኸውን ምብቅዑ ሲ ፅቡቅ ስራሕ እዩ ጥራሕ ዘይኮነ ንምምዕባል ናይ ስነ ፅሑፍ ኤርትራ እውን ኣነ ዝኣምነሉ ሓደ ካብቲ መንገዲ ስነ ፅሑፍና ክምዕብለሉ ዝኽእል ብመበቆላዊ ድርሰት ፈጠራዊ ስራሓት ናይ ኤርትራውያን ደርስቲ ዝግበር ስራሕ ሓደ እዩ። ጎኒ ጎኒ እዚ ግን ዓበይቲ ናይ ስነ ፅሑፍ ስራሓት ኣብ ዓለም ዘሎ እናተተርጎመ ናብ ናይ ኤርትራዊ ቋንቋታት ነቲ ስነ ፅሑፋዊ ደረጃ ናይ ኤርትራዊ ስነ ፅሑፍ ሲ ክብ ከብሎ ይኽእል ስለ ዝኾነ ብከምዚ ደረጃ እውን ዓብዪ ኣበርክቶ ተገይሩ ከም ዘሎ ይኣምን። ነዛ መፅሓፍ ምትርጓምካ ተርጒምካ ከዓ ናብ ሕትመት ምብቃዕካ። ቺንዋ ኣቸበ ኦፍ ኮርስ እዚኣ ጥራሕ ኣይኮነን ፅሒፉ፣ እዚኣ እታ በኹሪ ስርሑ እያ ነይራ። ብ1958 መንእሰይ ወዲ 26 ዓመት ከሎ ዝፀሓፋ እያ። ድሕሪ እዚኣ ግን ብዙሓት ካልኦት ኖቨልስ፣ ልቦለድ ስራሓት፣ ንኣብነት ኣፍሪካን ትሪሎጂ ዝበሃላ ምስዚኣ ዝኸዳ ክልተ ተወሰኽቲ መፅሓፍቲ ኣለዋ። እዚኣ ፋልመይተን፣ እታ ካልኣይቲ ኣሮ ኦፍ ጋድ ትብል፣ እታ ሳልሰይቲ ከዓ ኖ ሎንገር ኣት ኢዝ። እዚአን ከም ጥርኑፋት ኣፍሪካን ትሪሎጂ ተባሂለን ወይ ሱላሲያ መፅሓፍ፣ ናይ ኣፍሪካዊ ሱላሲያ ተባሂለን ይፍለጣ። ካብ ሓድሕድ ዝነኣሳ ኣይኮናን። ሰለስቲአን ብጥርኑፍ ምንባብ እውን ፅቡቕ እዩ። እንተተኻኢሉ እውን፣ እቲ ዓቕሚ እንተተረኺቡ ሰለስቲአን እተን ተሪፈን ዘለዋ ክልተ ተተርጒመን እውን ዝያዳ ኣበርክቶ ክህልዎ ክእል። ብሓፈሻ ግን ከም ኣፍሪቃዊ ስነ ፅሑፍ፣ ኣብ ናይ ኣፍሪቃ ስነ ፅሑፍ ዓብዪ ኣበርክቶ ዝገበረ ደራሲ እዩ ቺንዋ ኣቸበ። ክብሪ ዝግብኦ ደራሲ። እሱ ጥራሕ ዘይኮነ እውን ንስነ ፅሑፍ ናይ ኣፍሪቃ ብዝለዓለ ደረጃ ዝመርሐ ንልዕሊ 50ን ገለን ዓመታት ኣብ ዩኒቨርሲታት ፕሮፌሰር ኮይኑ ዘምሃረ፣ ኣብቲ ኣሕታሚ ትካል ሃይኒማን ዝበሃል ናይ ዓዲ እንግሊዝ ከዓ ኣፍሪካን ራይተር ሲሪስ ዝብል ናቱ ዋና ዳይሬክተር ኮይኑ ንብዙሓት መንእሰያት ፀሓፍቲ ናይ ኣፍሪቃውያን ፀሓፍቲ ደረስቲ ኣፍ ደገ ዝኸፈተ ዘተባብዐ ኣቦ እዩ። ኣቦ ናይ ስነ ፅሑፍ ኣፍሪቃ ተባሂሉ ክቁፀር ዝኽእል መስለኒ። እሞ እዛ ስራሕ እዚ ቀላል ስራሕ ኣይኮነትን። ናይ ብሓቂ ዓባይ ስራሕ ናይ ስነ ፅሑፍ ስራሕ ኢኻ ተርጒምካ ዘለኻ። እሞ ዮሃና ንብለካ፣ ዓብዪ ኣበርክቶ ስለ ዝገበርካ ከዓ ምስጋና ይግበኣካ እዩ። እዚ ድሕሪ ምባል ሕጂ ናብ ውሽጢ ናይታ ስራሕ ንእቶ፣ ደረጃ ብደረጃ ንኺዶ። እቲ ዘጋጠመካ ብድሆታት ገሊፅካልና ኣለኻ። ምናልባት ዶኾን ንብል ኣነ እቲ ገጠራዊ ድሕረ ባይታኻ ነቲ ቋንቋ ትግርኛ ዘይተበከለ ቋንቋ ናይ ከተምኛ ቋንቋ ዝተሓናፈፀ ጉራማይለ ዘይኮነሲ ገጠር ምዕባይካ እቲ ኣፕሪሺዬሽን ናይቲ ቋንቋ ጥራሕ ዘይኮነ እዛ ስራሕ እውን ኣብ ትራዲሽናል ናይ ኢቦ ሕብረተሰብ፣ ያታዊ ሕብረተሰብ ዝተመርኮሰት ዛንታ ስለ ዝኾነት እሱ ዶኾን ይኸውን መጀመርያ ስሕበት ዝፈጠረልካ ማለት ተገዲስካ ንኸተንብባ? መስለን ክኸውን ይኽእል እዩ። እቲ ኣብ ሃገረሰብ ምዕባይ፣ ሓደ እቲ ነቲ ዘሎ ኣብ ዘረባታት፣ ኣብ ዘረባ ኣወሃህባ፣ ፍርዲ ኣወሃህባ፣ ዓይነት ፀወታታት፣ እቲ ኩሉ ዝገብርዎ ኣብ ኢቦ፣ ዋላ እኳ ኣብ ኢቦ እንተኾነ፣ ግን እቲ ፍጻመ ኣብቲ ኣነ ዝዓበኹሉ ሕብረተሰብ ኮይኑ ይስምዓኒ። እቶም ሰባት ክንቀሳቐሱ ከለዉ ክበዳደሉ፣ ንኣብነት እቲ ኣብቲ ውሽጢ መፅሓፍ ዘሎ ጎሊሑ ዝረአ ገፀ ባህሪ ኦኮንክዎ፣ እዚ ሰብኣይ እዚ ኣብቲ ዓድና ዘሎ ኮይኑ እዩ ዝስምዓኒ። እቲ ናቱ ልዕሊ መጠን እንዳሓለፈ ናይ ሰብኣይ ባህሪ፣ ዘይዕመፅ፣ ዘይርታዕ፣ ብጀካ ኣነ ዝበልክዎ ኣይሰምዕን ዓይነት፣ ዋላ እኳ ናብ ኣዝዩ ዝተጋነነ እንተኾነ፣ ግን ከምዚኦም ዓይነት ሰባት ንክትረክብ ኣብ ነፍሲ ወከፍ ገጠራት ናይ ዓድና ከይድካ ክትረኽቦም ትኽእል። ብኣካል እዚ ሲ ኣያ ክስቶ እዩ ክትብሎ ትኽእል ኢኻ። ብድሕሪኡ እቲ ኣብቲ ገጠራት ናይ ኤርትራ ንገብሮ ኣብ ዝተፈላለየ እዋናት ናይ ንግሆ፣ ናይ ቀትሪ፣ ናይ ምሸት እንዳበልና ንገብሮ ፀወታታት ኣሎ። ንኣብነት ምሸት እንተኮይኑ ኮፍ ኢልካ ዓባይካ ድያ፣ ኣዴኻ ድያ፣ ዋላ ዝኾነ ዓበይቲ ዝኾኑ ወይ ኣባሓጎኻ ድዩ ወይ ዛንታታት እዮም ዝነግሩኻ ወይ እውን ፅንፅዋያት እዮም ዝነግሩኻ። ምክንያቱ ቴሌቪዥን የለን ኣብ ዓድና፣ ዝኾነ ክስታያት የለን። ግን በቶም ሕብረተሰብካ ፅንፅዋያት እንዳተነገርካ ኢኻ ትኸይድ። እዚኦም ህዝቢ እዚኦም ፅንፅዋይ ይነጋገሩ። ኣብቲ ዓድና ዘሎ ከዓኒ ፅንፅዋይ ንንገር። ኣብ ምሸት ከም ኢቦ ከም ቆልዑ ዝተፈላለየ ዓይነት ፀወታታት እዮም ዝፃወቱ። ንሕና ከዓ ከምኡ ኢና ንፃወት፣ ኣረክሪክ ንፃወት፣ ያላኻ ያላኻ ንፃወት። ሕጂ እቲ ስእሊ ኣብቲ ሓንጎልካ ቅርፂ ኢሉ እዩ ዝመፀካ። ዋላ እኳ ብካልእ ቋንቋ ይኹን ግን እቲ እቲ ሕብረተሰብ ኣብኡ ኣሎ። ሕጂ ክትዛረብ ከለካ ዛንታ ነጋሪ የድልዮ። ዛንታ ክንገር ከሎ ፅንፅዋይ ክትነግር ከለካ ንኣብነት ተረኻ ይበፅሓካ እዩ፣ ንገር እዮም። ዝኾነ ሰብ ኣብቲ ሕብረተሰብ ዝኾነ እንተ ደኣ ወልደኣብ ነጊሩ፣ ኣያ ኤልያስ ንገር፣ ጀናይ ንገር፣ እቲ ሓደ ንገር እንዳተባሃልካ ተቢለ ካብቶም ሰባት ካብ ሰብ ናብ ሰብ እቲ ነጋግራ ናይቲ ፅንፅዋይ መቐረት ዘለዎ ናይ ገሊኡ ኣሎ ወይ እውን እቲ ዛንታ ንበሎ ናይ ገሊኡ መቐረት ይህብ፣ ናይ ገሊኡ ከዓኒ ዳርጋ ክሳይ ዝኾነካ ኣሎ። ሕጂ ኣብዚ ከምዚ ዓይነት ነገራት እቲያ ሰበይቲ ክትነግር ከላ ወይ እቲ ካልእ ክነግር ከሎ ነቲ ቤናይ ቋንቋ እንተነገርክዎ ይሓይሽ፣ ቤናይ ትግርኛ እዩ ዝያዳ መቐረት ዝህብ ኢለ ነቲ ናይ ገጠራት ናይ ዓድና ወይ ናይ ኤርትራ ዝያዳ ኣብኡ ግን እዚ ቃል እዚ ነቲ ንሕና ንብሎ ፅንፅዋይ ክንነጋገር ከለና ወይ እውን ያላኻ ክንፃወት ከለና ወይ እውን ያህለል ክንፃወት ከለና ንፃወተሉስ እዚ እዩ እቲ ቃል እዚ ኢለ ደጥቕዎ ምናልባሽ ክኸውን ይኽእል። ሕጂ እቲ ናተይ ባህሊ እዩ። ኣነ እቲ ዋላ እኳ ኣብ ምዕራብ ኣፍሪቃ ይደረስ መፅሓፍ እምበር እዚ ባህሊ እዚ ናተይ እዩ። ንኩሉ ናተይ ጥራሕ ዘይኮነ ግን ንኩሉ ሰብ ኣንባቢ ትግርኛ ንዝኾነ ሰብ ናቱ ባህሊ እዩ። እዚ ባህሊ እዚ ናትና እዩ። ምናልባሽ እቲ ናይ ቀደም ዝነበረ ጀነሬሽንስ ሓደ ዓይነት ባህሊ ነይርዎ ክኸውን ይኽእል። እቲ ኣፍሪቃዊ ሕብረተሰባት ዳርጋ ተመሳሳልነት ዘለዎ እንዲ እቲ ኦራል ኣፋዊ ያታ ናይ ፅውፅዋይ ምንጋር ኣብነት ኣብታ መፅሓፍ ብዙሕ ምዝውታር ናይ ምስላታት ኣሎ ኣብ ሕብረተሰብና። ሕጂ ምስላ ኣይተርፍን። ኣሎ ምሽ፣ ማይን ካብ ሓማቕ ምስላን ካብ ሕማቕ ወይ ድማ ዘይምስል ኣብዲ ዘየኾምስዕን ኣድጊ ዝበሃል ኣሎ። ዝኾነ ኣብ ባይቶ ድዩ ኣብ ገለ ዓበይቲ ሰባት ክዛረቡ ከለዉ ምስላታት ተዘውትሩ እዮም። ሕጂ ጎን እዛ መፅሓፍ ኣብቲ ናይ ኢቦ ሶሳይቲ ናይ ኢቦ ሕብረተሰብ እውን ብዙሕ ከምኡ ምስላ እናገበሩ ነቲ ክሃርምዎ ዝደልዩ ነጥቢ ናይ ምድማቕ ወይ ናይ ምስማር ኣሎ። ተመሳሳልነት ብዙሕ ሸነኽ ኣለዎ። ስለዚ ንዝኾነ ኣፍሪቃዊ ኣንባባይ እታ ዛንታ ሰሓቢት ዛንታ እያ። ኣብ ርእሲኡ ዩኒቨርሳል ዝገብራ ናይ ኣፍሪቃ ከዓ ብዛዕባ ምምፃእ መግዛእቲ ስለዝኾነ ምትእትታው ናይ መግዛእቲ እሱ እውን ሓደ ካብቲ ዓብዪ መስሕብ ዝፈጥረላ ነዛ መፅሓፍ ይመስለኒ። ጀናይ ናባኻ ከብላ። ካብዚ ክትጠቕስዎ ዝፀናሕኹም ኣርእስቲ ከይተፈንተትናሲ ከምዚ ኤልያስ ዋላ ወልደኣብ እውን ክትጠቕስዎ ዝፀናሕኹም ኣብዚ መፅሓፍሲ ናይ ሕብረተሰብና ምምስሳል ይፀኒሑ ትብል ፀኒሕካ ወይ ተራእዩካ። ኣነ እውን ካብቲ ናተይ ምስትምቓር እቲ መጀመርታ እቲ ናይ ጸዓዱ ምትእታው መግዛእቲ ክኣቱ እንከሎ ብኣፍ ደገ ባሕሪ ገይሩ ናቶም ኣብ ርሑቕ ቦታታት ዝነብሩ ቀቢላታት ናይ ናይጀርያ ክበጽሕዎም እንከለዉ፣ ዳሕራይ እቶም ሚስዮናውያን ኣትዮም ከም ኣቕሽሽቲ፣ ከም ሃይማኖታውያን ሰበኽቲ ነቲ ዝነበረ ናይ ቅድሚ ሕጂ ፍሉጥ ኣቃውማ መሳርዕ ናይቲ ሕብረተሰብሲ ከመይ እንዳበለ በብቁሩብ እንዳኣተወ ዘሪግዎ ርኢና ኢና። ሕጂ ዋላ ንሕና ናይ ኤርትራ እንተሪኢኻሲ መጀመርታ እቲ ናይ ቀሺ ጁሰፔ ከም ቀሺ ኮይኑ በዚ ዓሰብ መፅዩ ሓንቲ ንእሽተይ መሬት ገዚኦም ከምዚ ናይ ፈሓም ገለ እንዳበሉ ናይተን ናይ ሽዑ ነበራ ናይ መራኽብ ዝኸውን ናይ ስቲም ሎኮሞቲቭ ኢንጂን ንዕኡ ዝኸውን እንዳበሉ እንዳስፋሕፍሑ ኣትዩ። ዳሕራይ እቲ እዋን ተሪኢኻዮ ከዓኒ እዛ ናይዚ ናይ ችንዋ ጠቒስዋ ዘሎ ኣብ መወዳእታ 19 ክፍለ ዘመን ነይሩ። ናይ በዓል እዚ ናይ ኤርትራ ናይ ቀሺ ጁሰፔ ከዓ ሽዑ እዩ ምስ ምኽፋት ስዊዝ ካናል ብድሕሪኡ ዝቐፀለ። ሕጂ ኣብዚ ጁሰፔ ተመሳሳሊ ሳፔቶ እቲ መጀመርያ ሳፔቶ ካህን ማለት። ካህን። ሕጂ እቲ ምምስሳል ይረኣየካ እዩ ኣሎ። ሕጂ ካብቲ ናትካ ምስትምቓርሲ ኣብቲ ገለ ክፋል ናይታ መፅሓፍሲ ነዚ ብልክዕ ዝገልፅ ፅሑፍ ዝያዳ ጭቡጥ ክኾነልና ንተዓዘብትና ከዓ ዝያዳ ሪፍሌክሽን ክንህቦምሲ እንታይ ከተንብበለይ ትኽእል ወይ ገለ ክፋል ምስኡ ሲ ብቐጥታ ይመሳሰል እዩ ትብሎ ስኻ፣ ብፍላይ ከዓ ንስኻ ከምቲ ኣዕሚቕካ ተርጒምካ ኣብቲ ምስትምቓር ብዴፕስ ክትገልፀልና ኢለ። እወ፣ እቲ ከምቲ ክትገልፆ ዝፀናሕካ ጀና ሓወይ፣ እቲ እቲ ኤውሮጳዊ መግዛእቲ ናብ ኣፍሪቃ ክኣቱ እንከሎ ብፈኩስ ዝኾነ ብልምሉም ዝኾነ መንገዲ ገይሩ ናብ ኣፍሪቃ ኣትዩ። ድሕሪኡ ኣብ ኣፍሪቃ ምስ ኣተወ ከዓኒ እቲ ዝገበሮ እዚ ሕጂ ንሕና ንሪኦ ዘለና ኢና። ኣቸበ ክፅሕፍ እንከሎ ቀዳማይ ነገር መዓዲ ብዝኾነ መንገዲ ግን ከዓኒ ከምዚ ክንከውን ኣለና፣ ከምዚ ክንገብር የብልና እንዳበለ ኣይኮነን ዝምዕድ፣ ብተግባር እዩ ዘርእየና። ኣብዚ እቲ ካብዞም ክልተ ኣቕሽሽቲ ናብ ኣፍሪቃ ዝመፁ ወይ እውን ኣብቲ መፅሓፍ ናይ ኣቸበ ተጠቂሶም ዘለዉ ቀዳማይ ዝነበረ ቀሺ ኖርማል ብዝኾነ መንገዲ እዩ ክስታይ ዝገብር ዝኣቱ ብኣዝዩ ልምሉም ዝኾነ። ካልኣይ ግን እንታይ ዝገብር፣ እቶም ኣቕሽሽቲ ነቶም ህዝቢ እውን ክሰጎም እዩ ዝጅምር። ነቶም ጎይታናሲ ንኩርማጆ ሓንቲ ሳብ እዩ ተጠቒምላ። ንሳ ድማ ንእኩባት ህዝቢ ካብ ቤተክርስትያኑ ንክሰጉግ ኢሉ። ሕጂ እዚ እንታይ ንምግባር እዩ? እቲ ቀሺ ምስ ተጠቕመሎም ሲ ከም ዘይጠቕሙ እውን ነጊርዎ። ብድሕሪኡ ምስቲ ሕብረተሰብና ዘለዎ ምምስሳል ብዙሕ መንገዲ እዩ፣ ግን ኣብኡ ዝሰሓበኒ ግን ሓደ ነገር ኣሎ። እቲ ሕብረተሰብ ናይ ኣፍሪቃ እቶም ኤውሮጳውያን ምስ መፁ ነቲ ናትና ሕብረተሰብ ብጣዕሚ እዮም ክንዕቕዎ፣ ክቋሽሽዎ፣ ክጓድልዎ እዮም ጀሚሮም። ኣብዚ ንኣብነት ኣብዚ እዋን ኣነ ኣብ ባየር ዝበሃል ናይ መፍረ መድሃኒት ይሰርሕ ኣለኹ። መድሃኒት ከፍርዩ ከለዉ እዞም ባየር ቀዳማይ ካብቲ መፍረ ቀለም ናብዚ መፍረ ናይ መድሃኒት ናብ ፋርማሲቲካል ዝቅየሩ እንከለዉ ኣስፕሪን ዝበሃል መድሃኒት ምስ ኣፍረዩ ኣስፕሪን ካብ ምንታይ እዩ መበገሲኡ እንተ ኢልና ክጅምሩ ከለዉ እቲ ኣስፕሪን ዝበሃል ፀረ ቃንዛ ክጥቀምሉ ከለዉ ካብ ገረብ እዮም ዝጅምርዎ። ካብ ገረብ ሓደ ገረብ ምስ ኣፍኮሰሎም ነቲ ቃንዞም ምስ ኣፍኮሰሎም ብኡ ገይሮም ነቲ ቃንዞም መፍኮሲ ተጠቂሞምሉ። ሕጂ ኣብዚ ኦኮንክዎ ነታ ጓሉ ፈውሲ ናይ ኢቤ ናይ ረስኒ ከምፅኣላ እንከሎ ነቲ ናይ ረስኒ ቆፅለ መፅሊ ጀፋፊዑ ደምፅኣላ እሞ ብኡ ገይሩ ዓጢኑ የሕውያ። ኦኮንክዎ እቲ ቀንዲ ጠባይ እቲ ፕሮታጎኒስት ማለት እዩ። እወ፣ እቲ ፕሮታጎኒስት። ኣብ ሕብረተሰብና ነዚ ዓይነት ነገር እዚ ነቲ ናትና እቲ ዶዘጅ ብልክዕ ድዩ ኣይኮነን ካልእ ነገር እዩ፣ ግን ንሕና እውን ናይ ምምርማር፣ ናይ ምምሃዝ፣ ናይ ምፍጣር ብቕዓት ከም ዘለና ኣብ ሕብረተሰብና ወይ ድማ ኣብቲ ርሑቕ ገጠራት ኣብ ዝኸደ ንዝኾነ ይኹን ወዲ ሃገረሰብ እንተራኺብካዮ ፈውሲ ናይ ቅርፀት እንተይካ ክህበካ ክእል እዩ። ሓፋፍሎ ከምፃልካ ክእል ይኸውን፣ ካልእ ዝተፈላለዩ ነገራት ናይ ዝኾነ ነገር ኣፋውስ እቲ ሕብረተሰብ ናቱ ዝኾነ ኣለዎ ይነግረካ እዩ እውን። ሕጂ እዚ እቲ ናትና ፅቡቅ እዩ፣ ነቲ ናትና ከም ንንዕቆ ገይሮምና ኣብቲ ሓንጎልና ካልእ ሶፍትዌር ካልእ ዓይነት ትምህርቲ ኣምፂኦም ከም ንፎክስ። ኣቸበ እቲ ፅቡቅ ነገሩ ከም ነቲ መፅሓፍ ከም ትፀልኦ ኣይገብረካን። ብጣዕሚ ፖዚቲቭ ብዝኾነ መንገዲ ግን ከዓኒ መልእኽቱ ብዘመሓላልፍ ነቲ መፅሓፍ ምስ ኣንበብካዮ ከዓ ሓደ ሓሳብ ኣብ ሓንጎልካ ከም ዝመፅእ ዝገብር። ድሕሪኡ እቲ ሕብረተሰብ ናቱ ዝኾነ ኣገባብ ፍርዲ፣ ናቱ ዝኾነ ኣገባብ ምሕደራ፣ ናቱ ዝኾነ ኩሉ ነገር ዝነበሮ ሕብረተሰብ እዩ፣ ናይ ኣፍሪካ ሕብረተሰብ ማለት እዩ። ነዚ ንምግላፅ ኣብ ገጠራት ናይ ኤርትራ እንተ ደኣ ከይድና እቲ ሕብረተሰብ ብናቱ ዝኾነ ኣገባብ ፍርዲ ይገብር። ክሳብ ሕጂ ሲ መን እዩ ደካይዶ ነሩ ተልናዮም እቶም ዓዲ ናቶም ሽማግለ የምፅኡ እሞ ኣብቲ ናቶም ከዓኒ ፍርዲ ብገባብ ፍርዲ ከም ዝካየድ ብገባብ ከዓኒ ነገር ወሪዱ ከም ዝፍታሕ የርኢ። ነዚ ዝምልከት ሓንቲ ተንበብኩ ከመይ ይመስለካ? ግርም፣ ሕራይ ኣንብበልና። ሕራይ፣ ኣብዚ ኣብ ገፅ 102 ናይዚ መፅሓፍ እንተሪእና ብጣዕሚ ደስ ዝብለኒ ኣፍሪቃ ከምዚ ክሳይ ኣይነበራን እንዲ ዝብል ገፅ 102 መሓዙ ኣፍሪቃ ሲ ናታ ምሕደራ ከም ዘይነበራ ዲሞክራሲ ከም ዘይትፈልጥ ጌርካ ብኤውሮጳ ብብዝሒ ይግለጽ እዩ። ንሕና ግን ናትና ዝኾነ ዲሞክራሲያዊ ኣፈራርዳ ከም ዝነበረና ድሕሪ እቲ ናይ ኤውሮጳዊ መግዛእቲ ምምፅእ ግን ማዕረ ክንደይ ከም ዝዓነና ስርዓት ኣልቦ ከዓ ሕጂ ከም ዝኾንና ንዝገልፅ ኣቸበ ምስጢራዊ ብዝኾነ ዝገለፆ ነገር ኣሎ። ኣብ ገፅ 102 ኣብ መወጠረሻ ደላ ፓራግራፍ ትጅምር እያ። ካብ ቅድሚኡ ዝጅምር ግን ካብኡ ክጅምረልኩም። እዛ ኣብቲ ደው ኢላ ዝነሀት ምግባፎ ተባሂላ እትፅዋዕ ሰበይቲ በዓልቲ እንዳ እያ። ገንዘበይን ድንሸይን ሂበ ዝተመርዓኽዋ ሰበይተይ እያ። ብእንዳ ሕማይ ዝእወዶ ዕዳ የብለይን። ዝእውድኒ ዕዳ ድንሽ የብሎምን። ዝኾነ ይኹን ኮኮያን እንተኾነ እውን ፈጺመ ብኦም ኣይዕደን። እዚ ኮይኑ ከብቅዕ ግን ሓደ ንግሆ ሰለስቲኦም መጺኦም ንዓይ ከም ዘይሰርር ቀጥቂጦም ደርብዮምኒ ከይኣኽሎም ሰበይተይን ደቀይን እውን ገፊጦም ወሲዶም። እዚ እከይ ፍጻመ እዚ ኣብቲ እዋን ዝናብ እዮም ዝወዓልዎ። በዓልቲ ቤተይ ክትምለሰኒ ብዓቕሊ ተጸብየዮም። ኣብ መወዳእትኡ ግን ናይ እንዳ ኣሕማይ ባዕለይ ከይደ ከምዚ ዝስዕብ ኢለዮም። ሓብትኹም ኢደ ዋንንኩም ወሲድኩማ። ኣነ ባዕለይ ካብ ገዛይ ኣይሰጎግኩዋን። እኳ ደኣስ ንስኹም ባዕልኹም ብኢደ ዋኒንኩም ኢኹም ነዚ ነገር ዝወዓልኩም። ከም ሕጊ ቀቢላና ዝብሎ ድማ እቲ ንመርዓኣ ዝኸፈልኩኹም ገዝሚ ክትምልስዎ ኣለኩም እዩ ዝብል። እዚ እኳ እንተበልክዎም ኣሕዋት በዓልቲ እንዳይ ግን ዋላ ነዛ ሓንቲ ነገር እኳ እዚኣያ ኢሎም ብጭቕ ኢሎም ክዛረቡኒ ኣይመረጹ። ብኸምዚ ምኽንያት ድማ ነገረይ ናብ ኣቦታት ቀቢላና ከውርዶ ተገዲደ እነሆኹ። ነገረይ ኣብዚ ይዓጹ፣ ሰላም ይሃበለይ ይድብል። ሕጂ እዚ እንታይ ድብል? እቲ ነገሩ፣ እቲ ንሱ ዝነበሮ ዘጋጠሞ ሽግር ናብቲ ናይ ዓዱ ፈራዶ፣ ቅድሚ እዚ ናይ ሓደ ሰብ ዋን ማን ሩል ከይመፀ እንከሎ ነቶም ዓዱ ፍርድኹም ሃቡኒ፣ ናይ ዓደይ ዓበይቲ እዩ ዝብል፣ ብዓበይቲ እዮም ዝብለዩ ነይሮም። እቶም ዓበይቲ ነቲ ናቱ ደበሎ እንተ ደኣ ሰበይትኻ ወሲዶምልካ እሞ ኸዓ ነቲ ንገዝሚ ዝሃብካያሲ ምለሱሉ ኣይብልዎ። ሕራይ ናትካ ነገር፣ እንታይ ብልዎ፣ ናትካ ነገር ሰሚዕና ኣለና እሞ ናይቲ ሓደ ከዓ ክንሰሚዕ እዮም ዝብልዎ። እንታይ ብልዎ፣ ቃላትካ ምኽንያታውያን እዮም። በለ መራሒ ናይቶም ትግውጉ ዝበሃሉ ናይቲ ዓዲ ሽማግለ ንበሎ። ኣብ ዓድና ሽማግለ ኢና ንፅዋዕ። ቃል ቅዱስ እውን ደሓን ንስማዕ። ናቱ ቃላት እውን ምኽንያታውያን ክኾኑ ይኽእሉ እዮም። ሕጂ እቲ ኣፍሪቃዊ ማዕረ ክንደይ ኣብ ርትዒ ይነብር ከም ዝነበረ፣ ኣፍሪቃዊ ዋላ ተበልና እቲ ሕብረተሰብና ኣብ ገጠራት ዘሎ፣ ናይ ሓደ ቃል ሰሚዑ ቁኑዕ ኣለኻ ኣይብለካ። ፍርዲ ነቲ ካልኣይ በል ናይቲ ከሳስን ናይቲ ተኸሳስን ክንሰምዕ እሞ ፍርድና ክንህብ እዩ ዝብል። ሽዑ እቶም ተኸሰስቲ ወይ ነታ ሰበይቲ የሕዋታ ነቶም ንዕኡ ዝሃረምዎ ሰብኣይ ሓፍትና ከምዚ ኢሎም እዮም ይዛረቡ። ሰብኣይ ሓፍትና ናብ ገዝኡ ኬድና ንዕኡ ሃሪምና ሓፍትናን ንደቂ ሓፍትናን ጠራኒፍና ከም ዝወሰድናዮም ክነግረኩም ጸኒሑ። ኩሉ ልክዕ ዘረባ እዩ። ናብ ገዛና መጺኡ እውን ንመርዓ ዝሃቦ ገዝሚ ክንመልሰሉ ሓቲትና ከም ዝኣበናዮ ተዛሪቡ። እዚ እንተኾነ እውን ልክዕ ዘረባ እዩ። እንተኾነ እዚ ኩሉ ሰብኣይ ሓፍትና ዘይተዘረበሉ ኣራዊት ምዃኑ እዩ። ሓፍትና 9 ዓመታት ዝኣክል ምስኡ ተቐሚጣ እያ። እንተኾነ ግን ኣብዘን ዓመታት እዚኣተን ሓንቲ መዓልቲ እኳ ትኹን ኢዱ ከየንበረላ ሓሊፋ ኣይትፈልጥን። ንግጭቶም ክንፈትሖ ኢልና ክንደይ ግዜ ጽዒርና። ኩሉ ግዜ ድማ እቲ ዓመፅ ካብ ዝብሉ ዝመንጨወ ኮይኑ ኢና ንረኽቦ። ሕጂ ክልቲኦም እዞም ሰባት ነገሮም ብኸምዚ መንገዲ ስለምንታይ ንዕኡ ከም ዝሃረምዎ እቲ ነገሮም ናቶም ኣፍሲሶም ኣለዉ። ሕጂ እቶም እጉጉ ወይ ድማ እቶም ሽማግለ ናይቲ ዓዲ ናይ ክልቲኦም ነገር ምስ ሰምዑ፣ እሞ እንታይ ደኣ ንግበር ኢሎም ናብ ሓደ ንኩሎም ከሻም ንኩሎም እውን ከጠማምት ናብ ዘይክእል ፍርዲ ወሪዶም። ነቲ ፍርዲ ደሃብዎም እቶም ህዝቢ ብግቡእ እዮም ደተግብርዎ። እቲ ሽማግለ ደሃቦ እቶም ሰብ ነገር ነቲ ፍርዲ የተግብርዎ እዮም። ብድሕሪኡ እቶም ሽማግለ ነቲ እዝውሉ ዝሃብዎ ፍርዲ ይቕበል። እቶም ሓደ እውን ይቕበል እሞ እንታይ ይብልዎ ሽዑ ኣብ ገጽ 105 ምስ ከደ ክሕጽሮ ዘረባ ክልተ ሰብ ነገር ሰሚዕና ኣለና ይብል። በለ እቲ ጋኔን ጫካ። ዕላማና ነቲ ሓደ ኣወንጂልካ ነቲ ሓደ ምንኣድ ወይ ድማ ብግምጣሉ ዘይኮነ ነቲ ጉዳይ ሰሚዕና ብኸመይ ሰላማዊ መዕለቢ ንረኽበሉ እዩ። ኣብ ሰላም ዝነበሮም ባህጊ ኣብዚ ይረኣየካ። ናብቲ ጉጅለ ዝብሉ ዝነበርዎ ጥውይ በሉ እሞ ከይተዛረበ ድማ ንቁሩብ ግዜ ጸጥ በለ። ብድሕሪኡ ናብ 106 ክወስደኩም ናብቲ ዝገብርዎ ዝነበሩ ነቲ ኣገባብ ኣዘራርብኦም የሕፅር ከብሎ ናብቲ ቁም ነገር ጥራይ ክኣቱ፣ እንታይ ድብል ኣብ ገጽ 106፣ ነቲ ንሰበይቱ ዝቐጥቀጠ ሰብኣይ ናብዚ ዘማታትካ ገልኢ ሙሉእ ወይኒ ሒዝካሎም ኪድ። ካሕሳ እዩ። ሰበይትኻ እንተሃሪምካያ ካሕሳ ኢና ንህብ ኣብ ዓድና ወይ ሽልማት ይበሃል። ሰበይትኻ ክመልሱልካ ድማ ብሰላም ለምኖ። ሰብኣይ ምስ ሰበይቲ ክበኣስ ጅግንነት ከይመስለካ ይጎንሖ። ሽዑ ናብ ኡዱግ ገጹ ተጠውዮ እሞ ንቁሩብ ግዜ ድማ ከይተዛረበ ጸጥ በለ። ንኡዱግ እውን ነቲ ገኒሑ፣ ነቲ ሓደ ገኒሑ፣ ነቲ ኡዱግ ነቶም የሕዋታ ንሰበይቱ ድማ ከምዚ ይብሎም። እንታይ ይብሎ? ሰብኣይ ሓብትኻ ወይኑ ሒዝልካ እንተመጸ ሓብትኻ ምስኡ ትኺድ። ሰላም ንዓኻ ይኹን። ነዚ ከየላበወ ሓጻር ፍርዲ ይድዎ። እቲ ዝተባህሎ ትእዛዝ እንተ ደኣ ፈጺሙ፣ ንሓብትኻ ስደዳ እዩ ደብሎ። ሕጂ እቲ ኣብዚ ብስቱር ብዝኾነ መንገዲ ኣቸበ ሕብረተሰባት ኣፍሪቃ ወይ እውን እቲ ንሕና ዝነበርናዮ ሕብረተሰባት ናይ ኤርትራ፣ ናቱ ዝኾነ ኣገባብ ፍርዲ፣ ናቱ ዝኾነ ኣገባብ መነባብሮ ከም ዝነበሮ፣ በዚ መንገዲ እዚ ዝገልጽ ኮይኑ ንዓይ ይስማዕ። ካልእ ሰብ ነናቱ ዝኾነ ርድኢት ክህልዎ ይኽእል እዩ። እቲ ንዓይ ግን ጽባቐ ናይቲ ሕብረተሰብ፣ ስእሊ ናይቲ ሕብረተሰብ ኣብ ዓድና ዘለዉ ጋቢ ዝተኸድኑ ሽማግለታት ናይቲ ዓዲ፣ ግርማ ኣልበስቲ ዝኾኑ ሰባት ፍርዲ እዚ እዩ ዝግባኣካ ኣይፋልካን ክብሉኻ ከለዉ፣ ነቲ ኣይፋልካን ዝተባሃልካዮ ንዕኡ ጥሒስካ ብኢድ ዋኒንካ ኣይትኸይድን። እንተደይኮነ ድማ ክትንጸል ኢኻ። ስለዚ እዚ መቐረት ንዓይ ይበኒ፣ ዘረባ ተደየ ነዊሐ። ብልክዕ እቲ ኣፍሪቃዊ ሕብረተሰብ ብሕልፊ ከዓ እዚ ናይዚ ዛንታ ዋና ዝኾነ ናይ ኢቦ ሕብረተሰብ ኣብ ናይጄርያ፣ ኢቦ ኣብቲ ደቡባዊ ምብራቕ ክፋል ናይ ናይጄርያ ዝነብሩ ህዝቢ እዮም። ንእግረ መንገድና ኣብ ናይጄርያ እዚ ናይ ሓድሕድ ኩናት ኣብ መጨረሻ 60ታት፣ 67 ክሳዕ 70ን ገለን ኣቢሉ ይመስለኒ፣ ብናይ ባያፍራን ሲቪል ዎር ዝፍለጥ ኣብዞም ሕብረተሰብ ኣብ ኢቦ እዩ እቲ ኩናት ተኻይዱ። ነዚ እውን ኣብታ ሳልሰይቲ መጽሓፍታ ኖ ሎንገር ኣት ኢዝ ትብል ትንቢታዊ ብዝኾነ መንገዲ ኣቸበ ኖ ሎንገር ኣት ኢዝ ኣብ 1966 እንድያ ተሓቲማ። ቀቅድሚ እቲ ኩናት ምውልዑስ ዕልዋ ናይ ወታደራት ክግበር ምዃኑ፣ ኩናት ክመጽእ ምዃኑ ዝእንፍት ወይ ዝእምት ነገራት ኣስፊሩ ነይሩ እዩ ኣቸበ። እሞ ከም ትንቢታዊ ይብልዎ እዮም። ዝኾነ ኣብቲ ናይ ኢቦ ሕብረተሰብ ፍትሓዊ ሕግን ስርዓትን ዝነበሮ፣ እዚ ካስተመሪ ሎ ይብልዎ ኾኑ፣ ግን ሕጊ ሕጊ እዩ፣ ስርዓት ስርዓት እዩ። እቲ ኤውሮጳውያን ገዛእቲ ብዙሕ ግዜ እንታይ እዮም፣ ነቲ ናታቶም ናይ መግዛእቲ ምስፍሕፋሕ ናብ ኣፍሪቃ ይኹን ናብ ኤሽያ ይኹን ናብቲ ላቲን ኣሜሪካ ከም ሲቪላይዚንግ ሚሽን እዮም ዝገልጽዎ። ስልጣነ ክነምጻሎም ነዞም ድሑራት ህዝብታት ኣብ ጫካ ዘለዉ ገና መንቋሕቋሕታ ናይ ስልጣነ ዘይኣተዎም ስልጣነን ሃይማኖትን ከነተኣታትወሎም ኢሎም፣ ከም ጉልባብ ስነ ሓሳባዊ ሽፋን ይህብዎ እዮም ነቲ ምስፍሕፋሕ። እንተኾነ እቲ ሚሽን ወይ ተልእኾ ናይ ኮሎኒያሊዝም ምግባት እዩ፣ ሃብቲ ምግባት። ግን ኣቐዲምካ ነቲ ሕብረተሰብ፣ ንሱ ገና ኣብ ዘይማዕበለ ደረጃ፣ ድሑር፣ ሕግን ስርዓትን ዘይፈልጥ፣ ኣብ ጸልማት ክፍለ ዓለም ዝነብር ገለ ጌርካ ከተቋሽሾ ኣለካ። ምኽኑይ ንምግባር ነቲ መግዛእቲ ነው። ሕጂ ብዚኣ ዝበልካያ ክምልኣልካ፣ ኣብዛ መፅሓፍ እውን ኣቸበ ፅቡቅ ገይሩ ስፊርዋ ኣሎ። እቲ መግዛእቲ ክመፅእ ከሎ ናብ ኣፍሪቃ ሲ ቅድም ብናይ ሃይማኖት ሰባኽያን ወይ ሚስዮናውያን ገይሩ እዩ ዝመፅእ። ነዚኣ ትገልፅ፣ ጆሞ ኬንያታ ዝበሃል ቀዳማይ ፕሬዚደንት ናይ ኬንያ፣ ንሱ ካብቶም ብዕድመ እኳ ካብ ኣቸበ ዓቢ ይኸውን እዩ፣ ካብቶም ዓበይቲ ቀዳሞት ባህሊ እዩ። ኣብ I think 1935 ገለ ኣቢሉ PhD መፅናዕቲ ኣብ ዓዲ እንግሊዝ ዝገበረ እዩ። ሕጂ እታ ናይ PhD ፅሑፉ Facing Mount Kenya ትብል ከም መፅሓፍ ገይሩ ኣሕቲምዋ። ኣብኣ ሕጂ ሓንቲ ነገር ይጠቅስ ጆሞ ኬንያታ። እንታይ ይብል? ንስኻትኩም ጸዓዱ ኤውሮጳውያን ናባና ንኣፍሪቃ ክትመፁ ከለኹም መጀመርያ ኣቕሽቲ ኮይንኩም፣ ሚስዮናውያን ኮይንኩም፣ መፅሓፍ ቅዱስ ሒዝኩም ክንሰብከኩም ሓድሽ ሃይማኖት ኣሎ ኢልኩም መፂእኩምና። ንዓና ስብከትኩም ሰሚዕና፣ ደሓር ጸሎት ንግበር ንጸሊ ኢልኩም፣ ርእስና ከነድንን ኣዒንትና ክንዕምት ነጊርኩምና። ጸሎት ክንገብር ከኣ ኣዒንትና ዓሚትና። ጸሎት ጌርኩም ኣዒንትና ቋሕ እንተበልና፣ እቲ ሒዝኩሞ ዝመጻእኩም መጽሓፍ ቅዱስ ኣብ ኢድና፣ እቲ መሬትና ከኣ ኣብ ኢድኩም ኮይኑ ረኺብናዮ እብል እሞ፣ እዚኣ ኣባህላ ወይ ገላጺት ኣዘራርባ ኣቸበ እውን ኣብዛ መጽሓፍ እዞም እንግሊዛውያን ገዛእቲ መጀመርያ ናብቲ ናይ ኢቦ ሕብረተሰብ ክመፁ ከለዉ፣ ሃይማኖት ሰበኽቲ ኮይኖም እዮም መፂኦም። ሕጂ ኣብዚ እውን ኣብቲ ሕብረተሰብ ብዙሕ ሃጓፋት ከም ዝነበረ ይጠቅስ። እሞ ብዛዕባ እዚ እስከ ቁሩብ፣ እቲ ድኽመታት ዝነበረ ኣብቲ ሕብረተሰብ፣ ያታዊ ሕብረተሰብ ናይ ኣፍሪቃ፣ መግዛእቲ ኸኣ ነዚ መዝሚዙ ከመይ ገይሩ ከም ዘበሎ ብኸመይ መንገዲ የብርሆ ኣብዛ መጽሓፍ ቁሩብ ብዛዕባኡ ትንክፍ ተብለልና። እወ፣ እቲ መጽሓፍ እኳ ካብ ኣያ ኤልያስ ንላዕሊ ዝፈልጦ እኳ ተደይኮንኩ፣ ግን እቲ ኣብ ዝኾነ ይኹን ሕብረተሰብ ናትና ዝኾነ፣ ዝኾነ ይኹን ሕብረተሰብ ናቱ ዝኾነ ጉድለታት፣ ናቱ ዝኾነ ጽቡቕ ጎንታት እውን ኣሎ። ኣብ ዝኾነ ይኹን ሕብረተሰብ፣ ኣብ ዓድና ይኹን፣ ኣብ ካልእ ዓዲ ይኹን፣ ኣብ ኢቦ ይኹን፣ ነናትና ዝኾነ ጉድለታት ኣለና። ጸላኢ ክመጽእ እንከሎ፣ ነቲ ናትና ሓያል ጎኒ ዘይኮነ ዝርኢ፣ በቲ ሃጓፍ ክርከበሉ ዝኽእል፣ በቲ ድኽመት ክርከበሉ ዝኽእል፣ ወይ እውን በቲ ጉድለትና ዘለዎ እዩ ዝመጽእ። ኣብ ዝኾነ ይኹን ነገር በቲ ንሓደ ሰብ ከተጥቅዖ ከለኻ በቲ ድኹም ጎኑ፣ በታ ክትጥቅዓላ ትኽእል፣ ወይ ትጸርፎ፣ ወይ ተዋርዶ፣ ወይ ተብሎ። ኣብዚ ኣቸበ ነቲ መጽሓፉ ክጽሕፎ እንከሎ ብዘይ ዝኾነ ሕብእብእ፣ ነቲ ዝነበሮም ጉድለታት ብርኡይ ብዝኾነ ነገር፣ ኣብቲ ንሓድሕዶም ዝገብርዎ ዝነበሩ ምብድዳል ርኡይ ብዝኾነ መንገዲ የጉልሖ። ኣብ ሕብረተሰብና ንኣብነት ሓንቲ ጓል ኣንስተይቲ ዘይትወልድ ውላድ እንተ ደኣ ኣለዎም ክልተ መርዑት፣ እቲ በደል ዳይረክትሊ ምስታ ጓል ኣንስተይቲ እዮም ዝተሓሓዙ። ኣብ ክንዲ ምኽንያታዊ ዝገብርዎ ኣይፋሉን፣ ካብ ወድን ካብ ጓልን ክኸውን ይኽእል እዩ ዝብልዎ፣ ነታ ጓል በቕሊ እያ እዚኣ እዮም። ኣብኡ ከሎ ቃል ብቃሉ፣ እቲ ጉድለት ካብ ወድና ዘይኮነ ካብ ሰይቲ ወድና እዩ ዝበሃል። ኣብ ኢቦ ከምዚ ዓይነት ጉድለታት ብብዝሒ፣ ማራቱ ክወልዱ ከለዉ ዝገብርዎ ዝነበሩ ጎሊሑ ይረአ። ኣብኡ ዝገብርዎ ዝነበሩ ናይ ደም ምፍሳስ ኣብ ሕብረተሰብና ከይተረፈ ብብዝሒ ንሪኦ። ናይ ደም ምፍሳስ ከመይ ከም ዝመስል በዓል ኦኮንኮ ዝገብርዎ ዝነበሩ ጎሊሑ ይረአ። ኣብቲ ሕብረተሰብ ዝነበሮ ናይ ካስት ሲስተም ወይ እውን እዚ ደረጃ፣ እዚ ዓሌትና ኣይኮነን፣ እዚ ዓሌትና እዩ እናበልካ ዝግበር በደላት ብብዝሒ ጎሊሑ ይረአ። ኣንስቲ ማናቱ ክወልዳ ከለዋ እቶም ቆልዑ እንታይ ከም ዝወርዶም እሞኒ ነቶም ቆልዑ እቲ ምዕራባዊ ዓለም ከመይ ገይሩ ከም ዝሓዞም ይረአ። እቶም ሕጂ ኣብዚ መጽሓፍ ክርኦ እንከሎ እቶም ቀዳሞት ነቲ ናይ ኤውሮጳዊ ሓድሽ ሃይማኖት ዝተቐበሉ እቶም በደል ብሕብረተሰቦም፣ በቲ ናቶም ሕብረተሰብ በደል ዝወርዶም ዝነበረ ሰባት እዚኦም እዮም። እቶም ጭቁናት፣ ዝተገለፉ፣ ዝተገለሉ ክፋል ናይቲ ሕብረተሰብ። እወ። ሓንጎፋይ ኢሎም ክቕበልዎ ማለት እዩ ነዚ ሓድሽ። ምኽንያቱ ኣማራፂ እውን የብሎምን። በርከ ንሶም ድሓቕፎም ዝሓቕፈካ እንተደይሃልዩ ኮይኑ ናብቲ ክሓቕፈካ፣ ወዲ ሰብ ብባህሪኡ ክሕቆፍ፣ ኣብ ሓደ ኣብ ማሙቕ ገዛ እዩ ክነብር ዝደሊ፣ ከምዚ ዝጸልእ የለን። ስለዚ እዞም ሰባት እዚኦም የማሙቐና እዩ ኢሎም ዝረኸብዎ ሃይማኖት ረኺቦም ኣይግለሉን፣ ካልእ ነገር እውን ኣይረኽቡን። ስለዚ እዚ ነቲ እንታይ እዩ እቲ ጸላኢ በዚ መንገዲ እቲ ሕብረተሰብ ገለ ክፋሉ ተጎዝዩ ናብ ካልእ ክኸይድ ከሎ፣ እቲ ጸላኢ ኢልካ ዝቕመጥ ዘሎ ሰብ ዋላ እኳ ምስጢራዊ እንተነበረ ኣብቲ እዋን እሱ ሕብረተሰብ እንዳደኸመ ከይዱ፣ እቲ ጸላኢ ከዓኒ እንዳተርንዐ፣ እንዳሓየለ ከይዱ። ስለዚ ጸላኢኻ ብደገ እንዳሓየለካ ክኸይድ እንከሎ፣ ንስኻ ከዓ ውሽጣዊ ሓይልኻ እንዳደኸመ ከይዱ እሞ ኣብዚ ነገር እዚ ይበፅሕ። እዚ ርኡይ ብርኡይ ኣብቲ ናትና ሕብረተሰብ እውን ክንሪኦ ንኽእል ኢና። ኣብትና ዘሎ ዝተፈላለየ ዓይነት ነገራት ከውድቕ ዝኽእል፣ ክሃስየካ ዝኽእል፣ የሕዋተይ ትብሎም ነገራት ጸላኢ ብኦም እዩ ደኣ እቲ ሕማቕ ክገብረኒ እዩ ትብሎ ነገር ነቲ ናትካ ዘሎ ዊክ ሳይድ እዩ ዝጥምት። ስለዚ ኣነ በዚ መንገዲ እዚ ብዝተፈላለየ መንገዲ ትርጉም ክንህቦ ንኽእል፣ ብዝተፈላለየ ኩርናዕ ክንጥምቶ ንኽእል። እቲ ኣብ ኢቦ ኣብዚ ግዜ ድዩ ዋላ ንመጻኢ ድዩ ዋላ ኣብ ዝሓለፈ ድዩ ከምኡ ተተግቢሩ ድዩ ተተግበረን ነናትና ትርጓሜ ክህልወና ይኽእል። ኣብቲ ኢቦ ጎሊሑ ዝረአ ነገር ግን በቲ ድኹም ጎኖም እቲ ሕብረተሰብ ዝገብሮ ዝነበረ በደል ኣብ ርእሲ የሕዋቱ፣ እቶም የሕዋቱ እንታይ ጉድ ከም ዝገበርዎ ርኡይ ብርኡይ ጎሊሑ ዝረአ ኮይኑ ይስማዓኒ ማለት እዩ። ተወሳኺ እንተልዩ ከዓ ክውሰኽ ይኽእል እዩ። ብልክዕ እቲ መግዛእቲ ሲ ነቲ ሰንኮፍ ሸነኻት ናይቲ ሕብረተሰብ መዝሚዙ ቅድም ብሃይማኖት መልክዕ ነቶም ድኹማት፣ ጉሉላት፣ ግሉፋት ወይ ምግዱራት ዝበሃሉ ክፋል ናይቲ ሕብረተሰብ፣ ኣንታቻብል፣ ጽሩያት ዓሌት ዘይኮኑ፣ ምስኦም ክትምርዖ ዘይትኽእል ገለ ዝበሃሉ ነይሮሞም። እዚ እዚኦም ብመጀመርያ ነቲ መግዛእቲ ሓንጎፋ ኢሎም ተቐበልዎም። ካብቲ ጸጋታት ዘምጽኦ እቲ ማለት ናይ ትምህርቲ ናይ ገለ ቀልጢፎም ተቋዲሶም ነብሶም ከመሓይሹ ዝኸኣሉ ክፋላት ኮይኖም ማለት እዩ። I think ኣብ ሓንቲ ምዕራፍ 15 እታ ኦራክል ወይ እታ ነቢይት ናይቲ ትንቢት ትነግር ማለት እዩ። ኦራክል ተጠንቅቖም ነያ ነቶም ሕብረተሰብ። እዞም ጸዓዱ ልክዕ ከም ኣንበጣ እዮም፣ ብዙሕ ዕንወት ከውርዱ እዮም፣ ብሰላሕታ እዮም ዝመፁ መጀመርያ ኢላ ኣጠንቂቓቶም ነይራ። እቶም ህዝቢ ናይ ኣባመ ዝበሃል ዓዲ ግን ብዙሕ ነቲ መጠንቀቕታ ጽቡቕ ገይሮም ኣየቃለብሉን። ከም ግብረ መልሲ ከዓ ይጸንቱ በቲ ናይ መግዛእታዊ ሓይሊ። ስለዚ እዛ ዝበልካያ ነጥቢ ሲ ኣብ ኩሉ ሃገራት ናይ ኣፍሪቃ መግዛእቲ ዝተጠቐመላ ሜላ እያ። ነቲ ሰንኮፍ ድኹም ሸነኽ ናይቲ ሕብረተሰብ መዝሚዙ ገለገለ ጥቕምታት የምጽእ። ኣብነት ከም ኣንበጣ ኢላ ክትምስለሎም ከላ መግዛእትስ ከም ኣንበጣ ክመጽእ እዩ ክትብሎም ከላ ኣብ ምዕራፍ 7 ናይዛ መጽሓፍ ከዓ ኣንበጣ ነቶም ህዝቢ ኢቦ ሳሕቲ እዩ ዝመጽእ። ማለት ሲ ኣብ ሓደ ኣብ ወለዶ ደንጉ እዩ ዝመጽእ። ከምዚ ኣብ በዓል ኤርትራ ኣብ ምብራቕ ኣፍሪቃ ቅልጥፍ ኢሉ እቲ ደዘርት ሎካስ ዝብልዎ ኣብ 3-4 ዓመት ባርኖስ ወይ ኣንበጣ ይመጽእ። ኣብዚኦም ግን ድንጉይ ኢሉ እዩ ዝመጽእ መስለኒ። እቲ ኩነታት እቲ ክሊማ ኣፈላለ ግዲ ኮይኑ ግን ኣንበጣ ከዓ በቲ ሓደ ወገን ሽሻይ ንዖም ኣንበጣ በልዑ እዮም። ነቲ ዕንወት ዝፍጽም ኣንበጣ ኣኪቦም ቆልዮም ኣቢሎም ከም ስርዓት ከምዚ ምሩፅ ምግቢ ይርእይዎ እዮም እሞ እቲ ኣንበጣ ኣዕናዊ እኳ ተኾነ በቲ ሓደ ወገን ከዓ ከም ዝበሃግ ምግቢ ሓደ ጽቡቕ ወይ ኣወንታዊ ሸነኽ ኣለዎ። ሕጂ እታ ኦራክል ከም ኣንበጣ እዮም ክትብሎም ከላ መግዛእቲ ከዓ ኣዕናዊ ደኣ ይኹን ነቲ ሕብረተሰብ ዓነውነው ዘብሎ ልክዕ ከም ካራ ውሽጢ ኣትዩ ግምዕምዕ ዘብሎ እኳ ተኾነ ዕንወት ዘምጽእ እኳ ተኾነ ማዕረ ማዕሪኡ ከዓ ምዕባሌታት ከም ትምህርቲ፣ ሕክምና ወዘተ ዘእቱ ስለ ዝኾነ ብኣንበጣ ገይራ መሲላትሎም እታ ኦራክል እሞ እዚኣ ጽብቕቲ ሓንቲ ካብታ ከነስተብህለላ ዘለና ምስላ ኣብታ መጽሓፍ እውን ጽቡቕ ገይሩ ኣነ እውን ድፈትዋ ድፈትዋ። ኣብዚኣ ንእሽተይ ለጊበ ጸሓፊ ተርጓሚ ወልደኣብ ኣልጊበ ክሓተካ። ኣብ ኣተራጉማ እዛ መጽሓፍ ኩሉ እቲ ቀጥታ ትርጉም ቃላት ይኹን ወላ እቲ መንፈስ ናይቲ ጽሑፍ ኣብ ክልቲኡ ቋንቋታት ከም ዝተረዳእክዎ ብጣዕሚ ዝድነቕ እዩ። ማለት ኣዝዩ መበቆላዊ ዝኾነ ገላጺ ቅጽላት ናይ ትግርኛ ተጠቒምካ ኢኻ ገሊጽካያ። ብጣዕሚ ብልጽቲ እያ፣ ኣብዚ ጥርጥር የለን። ግን ከም ሕቶስ ኣብቲ ክትትርጉሞ እንከለኻሲ ከምዚ ክንገልጾ ዝጸናሕና እቲ ናይ ባህሊ ምምስሳል ብደረጃ ኣፍሪቃ ተመሳሳልነት ክህሉ ይኽእል እዩ። ዋላ ክሳብ ደረጃ ሳልሳይ ዓለም እውን ክትብሎ ትኽእል ኢኻ ሓደ ሓደ ግዜ እቲ ምትእስሳራት። ግን ኣብ ገሊኡ ግን ነቲ ቃላት ከም ዘለዎ ተርጒምካ ካብ ክትሪኦስ ናብቲ ንስኻ ትትርጉሞ ዘለኻ ቋንቋ፣ ንኣብነት ምሽ ናብ ትግርኛ ተርጒምካዮ ኣለኻ፣ ናብዚ ናይ ሕብረተሰብ ኤርትራ ናብ ዝመስል ናይ ምርዓም ዓይነት ኣተራጉማ ክትጥቀምሲ ፈቲንካ ዶ ወይ እንተልዩ ኣብነት ተልይካኡ? ሕጂ ክንጠቕሶ እንተኾይናስ መስተ እቲ ፓልም ዋይን፣ ወይኒ ስየ ትብሎ ነበርካ ነይሩ ንኣብነት። ሕጂ ኣባና ልክዕ ብልክዕ ከምኡ እንታይ ክንብሎ ንኽእል? ነቲ ድሮ ብእንግሊሽ ብቐጥታ ቀጥታዊ ትርጉም ሂብካዮ ኣለኻ፣ ግን ከምዚ ናይ ዳጋ ዲና ክንብሎ ወይ ካብ ዓርኮኳይ ደይቦም ጨፍጪፎም ዝሰትይዎ ኣሎ፣ ከምዚ ናይ ዱማ ዲና ክንብሎ መስተ እንታይ ኢኻ ክትብሎ ብዘየገድስ፣ ግን ኣብቲ ምትርጓምሲ ናብቲ ናህና ክትርዕሞ ከምኡስ ይከኣል ድዩ? ወይ ከምኡ ዝያዳ ብልጫ ኣለዎ ድዩ? ወይ ፈቲንካ ዶ ከምኡ? እስኪ ገለ ከምኡ ክትብለኒ ኣብኡ ኣብቲ ናይ ምትርጓም ዝያዳ ምስትምቓርካ ክትገልጸለይ። ኤልያስ እውን ዝያዳ ብዕምቆት ስለ ዝፈልጣ ክትውስኸላ ትኽእል ኢኻ። ምናልባት ካልኦት እውን ከምዚ እቲ ያም ዝበሃል ዘርኢ ኣሎ። ድንሽ ኢልካ ተርጒምካ ኣለኻ፣ ግን ያም ካብ ድንሽ ኣዝዩ ዓቢ እዩ። ኣብ ኤርትራ የብልናን። ምናልባት ኣብ ገለ ገለ ክፋል ናይ ኣፍሪቃ ካሳቫ ክብልዎ እዮም፣ ግን ካሳቫን ያምን እውን ይፈላለ እዩ። ሕጂ ድንሽ ንጉስ እኽሊ እዩ። ኣብታ መጽሓፍ ከም ዘሎ yam is the king of crops እዩ ዝብሎ ብእንግሊዝኛ። ንስኻ እውን ጽቡቕ ጌርካ ንጉስ እኽሊ ኢልካዮ ኣለኻ። ግን እቲ ድንሽ ሲ ድንሽ ዘይኮነ ያም እዩ እሞ ኣብ ክንዲ ድንሽ ምባል ምናልባት እታ ያም ትብል ቃል ከም ዘለዋ ከም ቃል ምውሳዳ ድኾን ኣይምሓሸን ዝብል ርእይቶ ኣለኒ። ካልእ እታ ናይ ፉል ኢልካያ ዘለኻ እውን ኣብቲ ናይ ኢቦ ሕብረተሰብ ኮላ ናት እዩ ዝበሃል። ሕጂ ፉል፣ ንሕና ፉል ዝርዳእና ፒናት ኣዝዩ ደቂቕ እዩ። እቲ ኮላ ናት ግን ዓብዪ ኮይኑ፣ ማለት ዓብዪ ክንዲ ፓፓዮ ገለ እዩ ዝኸውን። ሽዑ ኣብ ክልተ መቒልካ ኣብ ውሽጡ ዘሎ ፍረ ንሱ እቲ ከም ጋሻ ክመጽእ ከሎስ መቐበል ጋሻ እዮም ዝቆጽርዎ። ልክዕ ከምዚ ቡን ካፊን ኣለዎ። እዚ ንዕላል ንገለ ዝምችእ ስለ ዝኾነ ከም ዕላል መኽፈቲ ከም ቡን ይጥቀምሉ እሞ እታ ኮላ ኢልካ ምትርጓማ ዶ ኾን ኣይምሓሸን ዝብል ክስታይ እውን ኣለዎ። ብዝኾነ እስኪ ኣብቲ ንዓኻ ዘጋጠመካ ብዛዕባ እዚ እቲ ብድሆታትካ ከመይ ነይሩ ክትትርጉሞ ከለኻ ንከምዚታት ዝኣመሰለ ቃላት? እወ፣ እዚ ርእይቶኹም ቅቡል እዩ። ሓቂ ንምዝራብ ናይ ኣቸበ መጽሓፍ ንምትርጓም ብጣዕሚ ከቢድ፣ ሓደ እቲ ናቱ ፍልስፍና፣ እቲ ናቱ ክሕልፎ ዝደለየ ነገር ክትሕልወሉ ብጣዕሚ እዩ ምስላታት ዝጥቀም፣ ብጣዕሚ ብህለታት እውን ዝጥቀም። እቶም ንመጻኢ ክኸውን ዝብሎም ብዙሕ ዝኾነ ዝተጠናነገ ነገር እዩ ዝጽሕፍ። ሕጂ ከምዚ ዝበልኩሞ እዚ በዓል ኮላና፣ በዓል ያም፣ ያም ባይ ዘ ወይ ቅድሚ ናብ ሕትመት ምብጻሕ ነቲ ያም ገዚኦዮ። ገዚኦ ምስ በላዕኽዎ ዳርጋ ዝስ ድንሽ ምባል ይሓይሽ ኢለ ብሓቂ። ምኽንያቱ ነቲ ሕብረት ሕጂ እቲ ምርዓም ዝበሃል ሓደ ናይ ሓደ ደራሲ ንብረት ናብ ትግርኛ እንተ ደኣ ኣርዒምናዮ ነቲ ደራሲ እውን ንብረቱ ጠቕላላ ናብ ትግርኛ ቀይርናዮ ኣለና ማለት እዩ። ሕጂ እቲ ምርዓም ምሉእ ብምሉእ ምርዓም ክንገብሮ እንተኾይንና ግህሰት እዩ ብሓፂሩ። ናይቲ ካልእ ደራሲ እውን እቲ ዘለዎ ውላድ ናይቲ ደራሲ እዩ። ከም በዓል ኦኮንክዎ ንበሎ፣ እቾንዱ ንበሎ፣ ኢከመፉና ንበሎ፣ እዚ ኩሎም ካራክተርስ እዚኦም እንተ ደኣ ናብ ትግርኛ ኣርዒምናዮም ከቢድ እዩ። ክንቅይሮም ኣይንኽእልን። እቲ ኣሽማቶም ንኩሉ ሰብ እውን ዝኸብዶ ማለት እዩ። ምክንያቱ መቐረት ከይከልእ ዝተራዕመ ነገራት፣ ገለገለ ነገራት ግን ከምዚ እዚስ ኣይኸፍእን ይኸውን፣ እዚስ ይሓይሽ ዶ ነቲ ህዝቢ ነቲ ንባብ እውን እንታይ እዩ ዝኸውን ክብሎ ይኽእል እዩ። ንኣብነት ጎሎ ክኾልፈካ ሲ እቲ ግዜ እውን እንዳኸደ እንድዩ፣ ግን ከምዚ ክትብሎ ፅናሕ ክትጠቕሶ ፀኒሕካ እቶም ኣብኡ ዘለዉ ካራክተርስ ንኣብነት እቲ ኣስመቶም ተዘካሪ ይኮነ። ኣብቲ ንኣብነት በዓል ኦኮንክዎ ኣለዉ፣ ኖካ፣ ዋላ እታ ዓዲ ሙፍያ፣ እቲ ኣስማት ሲ እቲ ቀንዲ ዓርኩ ኢቤካ ነቲ ተነባብነት ናይዛ መፅሓፍካ ኸ ኣይፀልዎን ዶ? ክፀልዎ ከሎ ከዓስ ዝያዳ ናብ ኣሉታ ንምባል እዩ። ሕጅስ ኣብዚ ሲ ነቲ ብዝለመዶ ጌርካ ተቕርቦ ኣለኻ። እስኪ ንሓዊስካ ክትቅፅላ ዘለኹ መንጎ ኣትየ። እወ፣ ነታ ሕቶ ስለ ዘልዓልካያ እውን ብጣዕሚ የመስግነካ ጀናይ ሓወይ፣ ምክንያቱ ጽቡቕ ኣዘኪራትኒ። ሓደ እቲ ሕብረተሰብና ንኣብነት ነታ ዓዲ ካብ ኣብ ክንዲ እሞፍያ ንብሎ ኣስመራ ክንብሎ ንኽእል ኢና፣ ሕምብርቲ ክንብሎ ንኽእል ኢና፣ ሰርዐ ክንብሎ ንኽእል ኢና፣ ዝባን ደብሪ ክንብሎ ንኽእል ኢና፣ ዝተፈላለየ ሽማት ክንህቦ ንኽእል ኢና። ግን ከምኡ እንተጌርናዮ ናይ ናይጀርያ ባህሊ ደይኮንና ንነግሮ ዘለና፣ ናይ ዓድና ባህሊ ናትና ደይኮነ ስራሕ፣ ዘይ ፕሮፐርቲ ናትና ማለት እዩ። ስለዚ እቲ ንብረት ናይ ካልኦት ሰባት፣ ናይ ካልኦት ባህልታት እዩ። እቶም ካልኦት ሰባት ብኸመይ ይነባበሩ፣ ኣሽማቶም እንታይ ይመስል፣ ጀናይ ክብሎ ክእል፣ ኤልያስ ክብሎ ክእል፣ ቀሊል ኢና እዩ፣ ይቐለለይ እውን። ግን እቲኦም እቶም ሕብረተሰብ እቲኦም መን ይሽሞም? ባሕንኮ ናይ ትግርኛ ኣንባቢ ኦኮንክዎ ዝበሃል ካራክተር ዝነበረ ኤልያስ ኢለ እንተ ተርጒመዮ፣ እቲ ናይ ትግርኛ ኣንባቢ ምስ ናይ ናይጀርያ ወዲ ኢቦ እንተ ተራኺቡ ኦኮንክዎ ዝበሃል ወዲ ዓድኹም ኣይኮነን ድሎ፣ ኤልያስ ዝበሃል ወዲ ዓድኹም እዩ። ስለዚ እቲ ኣስማት ኣብኡ ከሎ ውሰድ ኣብቲ ቀዳማይ ክፋል ንሓደ ኣንባቢ ብጣዕሚ ፈታኒ ከም ዝኾነ ይፈልጥ። ቀሰይ ኢሉ እንዳንበቡ ምስ ከደ ግና ነቶም መስባት ይላመዶም እዩ። ከነርዕሞም ናብ ዓድና ከዓኒ ምኽኑይ ኮይኑ ኣይተሰማዓንን። ናይቲ ሰብ ንብረት ክሳዕ ዝኾነ እቲኦም ከኽፍኡ ኣይክእሉን እዮም ዝበልክዎም ከም በዓል ያም፣ ከም በዓል ኮላናት ዝኣመሰሉ ግን ልክዕ እዩ። እዚስ ከምዚ ተኾነ ዶ ይሓይሽ ዝበልክዎ ኣሎ። ርእይቶታት ናይ ሰብ ተኣኪቡ ከምዚ ይሓይሽ እንተ ተባሂሉ ከዓኒ ነቲ ፅሑፍ ዘይነመሓይሸሉ ምክንያት ከዓ የለን። ንፖዚቲቭ ዝኾነ ሃናፂ ርእይቶታት እቲ ማዕፆ ርሑው። እዚ ጥራይ ዘይኮነ ካልእ ነገራት እውን ክንውስኾ ንኽእል ኣሎ ድብል ሰብ እንተ ኮይኑ መርሓባ። ነቲ ርእይቶ ናይ ዝኾነ ይኹን ሰብ ክመሓየሽ ኣለዎ ንዝበሎ ንክቕበል ድልው እየ ማለት። ግርም። ምናልባት ኣብ ዝቕፅል ሕትመት ኣብቲ ካልኣይ ድዩ እዛ ቀዳመይቲ ሕትመት ምስ ተወደአት ናይ ርእይቶታት ናይ ኣንበብቲ ናይ ሃየስቲ ኣኪብካ ምምሕያሽ ከም ትገብረሉስ ጥርጥር የብለይን። እታ ፓልም ዋይን ዝበልካያ ጀናይ እንታይ እዩ ኣሎ ኣባና እውን እኮ ኣብዚ ከባቢ በዓል በይሉል ካብ በዓል እንታይ ኢኻ ትብሎ በርዓሶለ ንዓሰብ ገፅካ ክትከይድ ከለካ በይሉል ድያ ወይ በርዓሶለ ሓንቲ ካብአን ድማ ኣሎ ነዊሕ እዚ ፓልመ። ሕጂ እቲ ናይ ዓፋር ህዝቢ ኣብ ላዕሊ ደይቦም የብልዎ እሞ ነቲ ድማ ሽዑ እቲ ካብኡ ዝነትዕ ዝነጉዕ ፈሳሲ ይእክብዎ ብቆርቆር ወይ ኣብ ታኒካ ገለ። ሕጂ ቁሩብ ፍርመንት ምስ ገበረ እሱ እዩ እቲ ፓልም ዋይን ዝበሃል። ብቋንቋ ዓፈር ምናልባት ገለ ሽም ኣፀዋውዓ እውን ኣለዎ። እዚ ሕብረተሰብና ብሓደ ክፋል ናይ ሕብረተሰብና ስለ ዘሎስ ምናልባት ዋላ ንሱ ምጥቃም ዝሓሸ ክኸውን ይኽእል እዩ። ዝሓሸ ክኸውን ይኽእል እዩ። ስለምንታይ እቲ ወይኒ ክትብል ከለካ ግሬፕስ ነቢት ከስምዕ ስለ ዝኽእል ናይ ድማ ሜስ ወይ ናይ ድማ መስተ ወይ ገለ ወይ እታ ብቋንቋ ዓፋር ዝብልዋ ንዓኣ ከም ዘለታ ናብ ትግርኛ እውን ክትወስዳ ትኽእል። ተትርከብ ምሳት ዝኾነ። ከይረሓቅኩም ከለኹም ሲ ንእሽተይ ደሓን ብፃዕዳ ክትቅፅላ ኢኻ። ፎሊፈካ ዘይኮነ። ፀገም የለን። ዝፈትዎ ካራክተር እቲ ብትራጀዲ ህይወቱ ዝሓለፈ ቆልዓ እዚ ኢኮንፋና፣ ኣብኡ እቲ ዛንታሲ እቲ ፍርዲ ተወሲኑሉ እንዳኸደ ከሎ፣ ኣብ ርእሱ ዕትሮ ገይሩ እንዳኸደ ከሎ፣ ብዛዕባ እተን ዝገደፈን ኣዲኡን እታ ንእሽተይ ሓፍቱን እንዳዘከረሲ ይህልዋ ዶ ኣይህልዋን ኢሉ ከምዚ ናይ ቆልዑ ኮለና ንገብሮ ይዛረብ እዩ። ኣብዚ ሕጂ ኣዜ ኤሊና ሳላ ኣዜ ኤሊክዋ ያ ገለ ገለ ኢክዋባ ኣኳ ኦግሆሊ ገለ እንዳ ይኸይድ ኣሎ። እዚ ሕጂ እዚ ፅሩይ ቋንቋ ናይጀርያ እዩ ክኸውን ርግፅ ኣብቲ ናይ ኢግቦ ቋንቋ ከም ዘለዎ እዩ ዘሎ። ከምዚ ኣብ ሕብረተሰብናስ ቆልዑ ከለካ ትፃወተሎ ነቲ ዕድል ክትፈልጥ። ሕጂ ሰው ኣዲኡ ላልያ ሞይታ፣ ሕጂ ይፈቅድ ኣብ ፀጋማይ እግሩ ተወዲቓ ኣይ ኣላማ ማለት እዩ፣ ፀንሓ እንትኾን እያ ገለ እንዳበለ እዩ ዝገብር። ከምዚ ሕብረተሰብናስ ኖራ ምስ ቆራ ገለ ገለ እንዳልካ ኣሎ ናይ ዲመይ ዳ ዲመይ። ከምኡ ዓይነት ኮይኑ እዩ ዝስምዓና ኣነ። ሕጂ ናበይ ክመፅእ ደልየ፣ እዚስ ምናልባሽ እቲ ደራሲ ኣውተር ምናልባሽ ካብቲ ናህና ስኮፕ ውፅእ ከይንብል ግን ሓደ ማህተም ቃላት ናይቲ ናይጀርያ ኢግቦ ሰብስ ብኮንቴክስት ጥራይ ክርድኦ ዘለዎ ኢሉ ዝገደፎ ክኸውን ይኽእል እንድዩ። ግን ነዚኦም ከ ኣብዚ መፅሓፍ ካብ እንግሊሽ ክትርጉማ ከለካ ከም ዘሎ እዩ ስለ ዝፀናሕካ ዲኻ ከም ዘለዎ ፅሒፍካዮ ወይስ ናይጀርያ ድዩ ወይስ ከምዚ ኖራ ምስ ቆራ ንብሎ ዘይፈለጥናዮ ቃላት ኮን ክኸውን ይኽእል? ምናልባሽ መፅናዕቲ ዘይገበርካላ ከዓ ዝያዳ ኣብ ካልኣይ ሕታም ክንፅበ ንኽእል ኢና። ግን ከመይ ኣብዚኣ እስኪ ገለ በለኒ። እቲ ናይ እቲ ቆልዓ ዝያዳ እዩ ንዓይ ድምስጠኒ ብታ ከም ካራክተር ኣብኡ ምስ ረኣኽዎስ ብጣዕሚ ገለ ገዲፍለ እዩ ክዝክሮ ከለኹ። እወ፣ ቴንክ ዩ ጀናይ ሓወይ ስለ ዘዘክርካ። ነዚኣ እውን እቲ ደሎ ከምቲ ክልቲኹም ክትገልፅዎ ዝፀናሕኹም፣ ጀናይ ይኹን ኣያ ኢልያስ ክትገልፅዎ ዝፀናሕኹም፣ እቲ ከምቲ ኣብ ዓድና ንብሎ ጉንዶ ሰናዶ ሰና ሰና ለሚን ለሚን ክፍለ ሚን ክፍለ ሊቂ ሊቂ ጭፍሊቂ ንብሎ፣ እዚ ኣብ ቋንቋ እንግሊሽ ናይ ኤርትራ ደራሲ እንተ ድፅሕፍ ኣነ ይኹን ንስኹም እንታይ ኢልና ኣብ እዚ ሲ ኣንጉዕ ናይቲ ሕብረተሰብ፣ ሕመረት ናይቲ ሕብረተሰብ፣ ፅባቐ ናይቲ ሕብረተሰብ ናይ ኢቦ እዩ። ፅቡቅ ዕድል ኮይኑ እዛ መፅሓፍ ብቋንቋ ጀርመንን ብቋንቋ እንግሊሽን እየ ኣንቢበያ። ኣብቲ ናይ ጀርመን እንተኾነ እውን ልክዕ ከም ዘለዎ እዩ ተፃሒፉ ዘሎ፣ ልክዕ ከምዛ ብኢቦ ዘሎ። እዚ እቲ ቋንቋ ኢቦ እዩ። እንታይ ይብል ከም ዘሎ ግና ንዓና ይርዳእና እዩ። ልክዕ ከምቲ ኣብ ሕብረተሰብና ንብሎ ጉንዶ ሰናዶ ሰና ሰላ ለሚን ለሚን ክፍለ ሚን ክፍለ ክፍለ ሊቅ እናበለ እዩ ዝኸይድ ዘሎ ቆልዓ። ኣብዚኣ ተበፂሓ ሲ ትህልያ፣ ኣብዚኣ ተደያ በፂሓ ከዓ ክትመውት እያ። ኖ ኖ ኢሉ ሕጂ ከዓ ክሳይ ይኸይድ። ስለዚ ኣብ ካልኣይ ሕታም እቲ ናይቲ ሕብረተሰብ ፅባቐ እቲ ደራሲ እውን ክህልወለይ ኣለዎ ዝበሎ ስለዝኾነ ኣብቲ ድመፅእ ሕታም እውን ነዚስ ንቕይሮ ኣይኮናን። ምክንያቱ ናቱ ናይቲ ኢቦ መለለይ ዝኾነ ፅባቐ ወይ እውን ናትና ዝብልዎ እቲ ደራሲ እውን ክህልወለይ ኣለዎ። ኣምባሳደር ናይ ቋንቋ እዩ እቲ ደራሲ። ብኡ ገይሩ እዩ ነቲ ሕብረተሰቡ ምስ ዓለም ዘላሊ ዘሎ። ምስ ጀርመናዊ የላልዮ ኣሎ፣ ምስ እንግሊዛዊ የላልዮ ኣሎ፣ ምስ ወዲ ሰሜን ኮርያ የላልዮ ኣሎ፣ ምስ ቻይና የላልዮ ኣሎ፣ ምስ ጃፓን የላልዮ ኣሎ። ትግርኛ ክንፅሕፍ እንተኮይንና እውን ነዚ ጉንዶ ሰላም ዝበልና ነቲ ናትና ንፅሕፎ እውን ብኸምኡ ኢና ክነላልዮ። ስለዚ ኣምባሳደር ናይ ባህሉ እዩ። ነቲ ባህሉ ከዓ ብከምዚ ክኸደሊ ኣለዎ ኢሉ ዝወሰኖ እቲ ደራሲ ስለዝኾነ ነቲ ናይ ደራሲ ድሌት ሃሲና ወይ ጓዕፂፅና በቲ ንዓና ዝጥዕመና ጌርና ንክነቐምጦ ምክንያታዊ ኮይኑ ይስምዓንን። ናተይ ርእይቶ ከምዚ ኣብ ቀፃሊ እውን ናይ ካልኦት ሰባት ክንሰምዕ ኢና፣ ግን ቀልጢፈ ግን እዚ ክገብሮ እየ ዝብለሉ ኣይመስለንን ኣነ ማለት እዩ። ምክንያቱ ናይቲ ደራሲ ኣብቲ ደራሲ ልዑል ዝኾነ ኣኽብሮት ኣለኒ። ነቲ ንሱ ዝመረፆ ነገር ከዓ ክቕይሮ ይደሊ። ልክዕ ኣነ እውን ኣብዚኣ ምሳኻ ሰማማዐ። እቲ ብቋንቋ ጥልያን እንታይ ዝብል ኣበሃህላ ኣሎ? ተርጓማይ ካሕዳይ ወይ ድማ translator is traitor፣ traditore traduttore ድዩ ገለ እዩ ትብል እታ ናይ ጥልያን ምስላ መስለኒ። ሕጂ እንታይ ማለት እዩ እዚ? ዝትርጉም ሰብ ኩሉ ግዜ ሲ 100 ካብ 100 እሙን ክኸውን ኣይክእልን እዩ ነቲ መበቆላዊ ቋንቋ። ገለ ሲ ከጉድል ወይ ክውስኽ እዩ። ትርጉም ቀሊል ነገር ኣይኮነን። ካብ ሓደ ቋንቋ ናብ ካልእ ቋንቋ ትርጉም። ግን እቲ ብሉፅ ስራሕ ዝበሃል ብዝተኻእለ መጠን እሙን ክትከውን ምፅዓር ነቲ መበቆላዊ ኣፀሓሕፋን ነቲ መበቆላዊ ትሕዝቶ ናይቲ ስራሕ፣ ብሕልፊ ከዓ ክላሲካል ዓብዪ ናይ ስነ ፅሑፍ ስራሕ ክኸውን ከሎ፣ እቲ ከም ዝበልካዮ ኣቸበስ ሓደ ዓብዪ ደራሲ እዩ። ንሱ እንድሕር ከምኣ ምርጫ ወሲዱ ነታ ደርፊ ናይ ቆልዑት ክትርጉማ እንተ ደኣ ዘይመሪፁ፣ ክትርጉማስ ምኽኣለ ናብ እንግሊዝ፣ ኣይተርጎማን ግን ብምኽንያት እዩ። ስለምንታይ ክትርጎም ዘይክእል ኣብኡ ከሎ ናይ ቆልዑ ዝድረፍ ደርፊ ኢሉ እዩ ገዲፍዎ ዘሎ እሞ፣ I think እቲ ከምኡ ምርጫ እስኻ እውን ምውሳድካሲ ልክዕ ከምቲ ኣብ ካልኦት ቋንቋታት ኣብ ስዊድን፣ ኣብ ኖርዊጅያን፣ ኣብ ጃፓኒዝ ክትርጎም ከሎ እውን ርግፀኛ እየ ከምኡ ኢሎም ከም ዘላታ ከም ዘስፈርዋ እሞ ኣብዚኣ ሰማምዐ። እንተኾነ ግን ኣብቲ ገለገለ ናይ ኢቦ ቃላት ኣሎ፣ ኣዘውትሮ ኦቢ ገለ ዝብል ቃላት ኣብቲ መበቆላዊ ፅሑፍ ናይ እንግሊዝ ሕጂ ብቲ መጠረሽታ ዝተወደአ እታ ዛንታ Glossary of Igbo Words and Terms ገለ ዝብል ኣሎ፣ ዝርዝሮ እዩ። ስለዚ ኣብ ካልኣይ ሕታም ምናልባት ንዕኡ ከምኡ ዓይነት መግለፂ ዝኸውን ነቲ ከም በዓል ቺ፣ ኦቢ ገለ ብብዝሒ ዝጥቀም፣ ኣብታ ዛንታስ ብብዝሒ ዘሎ ቃላት ናይ ኢቦ ከም ዘለዎ ከዓ ይደጋግሞ። እዚ ነቲ ንባቢ ቁሩብ ንምርዳእ ክሕግዞ ኣብ ድሕሪት ድዩ ወይ ኣብ ቅድሚት ናይታ መፅሓፍ እዚ ከምዚ ዓይነት ግሎሰሪ ምግባር ኣገዳሲ ይመስለኒ። I think እቲ ግዜ ይኸደና ኣሎ። ስለዚ ኣነ ብዛዕባ እንታይ ቁሩብ ክንድህስስ ምፈተኹ። እዛ መፅሓፍ ሲ ትራጀዲ እያ። ኦኮንክዎ ከም ገፀ ባህሪ ወይ ከም ጠባይ፣ እቲ ቀንዲ ዋና ጠባይ ትራጂክ ሂሮ ዝበሃል፣ እቲ ክትድምደም ከላ እታ ዛንታ እታ መፅሓፍ ሲ ብዘሕዝን ኣገባብ እያ ትድምደም። እንታይ እዩ ኮይኑ ብዙሕ ኣይክንዛረብን ኢና። ነቲ ኣንባባይ ቁሩብ ህንጡይነት ክፈጥረሉ ጠልጠል ኣቢሉ ነዛ መፅሓፍ ከንብባ ክግደድ ወይ ክትግደድ ምእንቲ ድሓን ከም ዘለዋ ክዱን ብኣፈ ስላሴ ኢልና ንሕለፋ። ኣወዳድኣ ግን ካብ ክሳዕ ሕጂ ካብ ኣንበብቲ ንዓኻ ኤርትራውያን ኣንበብቲ እዛ መፅሓፍ ረኺቦም ምስ ኣንበብዋ ሲ ብዛዕባ ኣወዳድኣ ኮነ እቲ ትራጀዲ ገለ ግብረ መልሲ ዶ ኾን ረኺብካ ትኸውን? ኣነ ሓንቲ ንእሽተይ ኣንባቢት ኣብ ኤርትራ ዝበለትኒ ዝክር፣ ዋው ኣወዳድኣ ግን ብጣዕሚ ሓዚነ ገለ ዝበለትኒ መንእሰይ ኣንባቢት ኣላ እሞ ንዓኻ ኸ ከምኡ ኣጋጢሙካ ዶ? እወ፣ እቲ ህይወት ፍትሓዊት ክትኮነልና ንምነ ኢና። ህይወት ከምዚ ሓደ ለዋህ ዝኾነ ደራሲ ካራክተርስ ይፈጥር እሞ ነቲ ተዓዛቢ ብሓደ ደስ ድብሎ ንዕኡ፣ ንኣብነት ክልተ ጓልን ወድን የፋቕር እሞ ኣብ መጨረሻ ኸዓ ከም ዝራኸቡ ይገብሮም። ህይወት ግን ናይ ብሓቂ ከምኡ ድያ? ክንደይ ደፍቀረ ሰብ ካብ ደፍቀሮ ተፈልዩ ኣሎ? ክንደይ ምስ ድፈትዎም ክነብር እንዳደለየ ካብ ድፈትዎም ክፈልዩ ኣሎ? ክንደይ ድኾኑ ንፈትዎም ሰባት ካብ ጎንና ተመልዒሶም ጠፊኦም ኣለዉ? ብዙሕ ብዙሕ ነገራት፣ ክንደይ ንምንዮ ነገራት ካብ ምርካብ ስኢና ኣለና። ስለዚ ደራሲ ችኖ ኣቸበ ንነገራት ንህይወት ከም ደላቶ ምኽንያታዊ ብዝኾነ ብኣዝዩ ከዓኒ ርትዓዊ ብዝኾነ መንገዲ ህይወት ከምዚ እያ፣ ህይወት በዚኣ ትኸይድ ኢሉ ብዘርኢ ፅሒፍዎ እዩ። ብዙሓት ሰባት ዝተፈላለየ ግብረ መልሲ ሂቦምኒ። ዋላ እኳ እቲ መፅሓፍ ከምቲ ዝግብኦ ክኸይድ እንተነበሮ፣ ግን እቶም ዘንበብዎ ክረኽቡ ከለዉ ግን ኣጓሃዪ ብዝኾነ ኣብ ቀረባ ግዜ ሓንቲ ሓፍትና ትዕለኒ እንከላ፣ ናይ ብሓቂ ድያ ከምኡ ትብለኒ ዘላ? ናይ ብሓቂ ድዩ ክንድኡ ተሰሚዕዋ ኢለ የንብብ የንብብ ነይረ። ድሓር ግን ኣብ መጠረሻ ሲ ካብቲ ዝነበርኩዎ ላይብረሪ ንኸይወርድ፣ በቲ ዘሎ ትረፐ፣ በቲ እንታይ ዝበሃል፣ በቲ ስካላ ስካላ ከይወርድ ሲ ከይወድቕ። ሕጅስ እዚ እንታይ ዝበሃል፣ እዚ ኣብሱቕ እቲ መውረዲ ዘሎ ሊፍት ወይ ኤሌቬተር። ብሊፍት ብኡ ብኤሌቬተር ገይረ ሰላመይ ገይረ ወሪደ። ግን ምስ ኣንበብክዎ ብርቱዕ ዝኾነ ንብዓት ግን ነቢዐ ምስ በለትኒ፣ ኦኬ፣ ስለዚ እምበኣር ነዚ ደራሲ ካብ ልቢ እየ ዝፈትዎ ንቺኖዋቸው። ነቲ ናቱ ስራሕ ናብ ትግርኛ ድማ ብዝግባእ በቲ ህዝበይ ክርድኦ ዝኽእል ክረኽቦ ኣለዎ ኢለ ዘበልክዎ። እሞ ገለ ዋላ እኳ ከምቲ ኣያ ኤልያስ ዝበልካዮ ደራሲ ዓመፀኛ ወይ ትሬተር ወይ ድማ ዓላቂ እዩ ዝበልካዮ እኳ እንተኾነ፣ ግን ብዝተኻእለኒ ማዕረ እቲ ዘፍቅሮ ነቲ ናቱ ስራሕ ኣብ ትግርኛ ብዘንፀባርቕ ነገር ከብሎ ዝበልክዎ። እምበኣር ዝበልኩሉ ፅቡቕ ዝኾነ ግን ኣዝዩ ካብቲ ኣንባቢኻ ሓደ ደራሲ ልዕሊ ማንም ነገር ደስ ዝብሎ ነገር እንተ ሃልዩ ኮይኑ ነቲ ዝሰርሖ ነገር ካብ ህዝቢ ዝረኽቦ ግብረ መልሲ ብጣዕሚ ደስ ኢልኒ። እዚ ጥራሕ ዘይኮነ ግን ብዙሓት ከምዚ ዓይነት እቶም ዘንበብዎ ክነግሩኒ ከለዉ ብጣዕሚ ባህ ይብለኒ። ብሕጂ ዘንበብዎ እውን ነዚ ግብረ መልሲ እዚ ሃናፂ ዝኾነ ግብረ መልሲ፣ ዝረኣይዎ ጉድለት፣ ዝረኣይዎ ፅቡቕ ክነግሩኒ እውን እቲ ማዕፆይ ርሒብ እዩ። ጀናይ፣ ብዛዕባ እዚ፣ ብዛዕባ ኦኮንኮ ከም ትራጂክ ሂሮ፣ እታ ዛንታ እታ መፅሓፍ ትራጀድያዊት ምዃና ከ እስኻ እንታይ ገምጋም ኣለካ ማለት እዩ? ኣብታ ስራሕ፣ ኣብታ ቲንግስ ፎል ኣፓርት፣ ኣብ ምፆታት ማለት እየ ብሓፈሻ እንታይ ስምዒት ፈጢራትልካ ንዓኻ? እወ፣ ኣብቲ ኣተሃንፃ ናይቲ ዛንታ ሓፈሻዊ እቲ ዝፈጥረለ ኢምፕሬሽን፣ ኦኮንኮ ከም ሓደ ታሪክ ናይ ኣቦኡ ኣብ ነብሱ ክድገም ዘይደልዮ ዝነበረ ሰብ፣ ብዙሕ ኣምቢሽን ዝነበሮ፣ ነብሱ ካብ ባዶ ኣበጊሱ ኣብ ሓደ ደረጃ ዘብፅሐ ሰብ፣ ኣብ መወዳእታ ነገራት እሱ ክቋፀሮም ዘይክእል መንገዲ ብከምቲ ዘንበብናዮ፣ ምናልባሽ ኣብዚ ምዝርዛሩ ሸውሃት ኣንበብቲ እውን ከይንዓፁ ብከምኡ ምውድኡ ትራጂክ እዩ። ግን ከዓ ትራጂክ ሂሮ እዩ ከምቲ ዝበልናዮ። ኣብቲ እሱ ዝኣመነሉ ቁኑዕ ኮይኑ፣ ነቲ እሱ ዝፈልጦ ሕብረተሰብ፣ ነቲ ለውጢ ምቕባልን ዘይምቕባልን ጥራይ ዘይኮነስ፣ ኣብቲ ሕብረተሰብ ዝነበረ ሼርድ ቫልዩስ ወይ ኮሞን ቫልዩስ ኣብኡ ቆይሙ መወዳእቱ ከዓ ብከምቲ ዘንበብናዮ ነብሱ ዘጥፈአ እዩ። ብጣዕሚ ወካሊት ዛንታ እያ ድብል ተመስጦ እዩ ዘለኒ። ልክዕ። ምናልባት ኣብዛ ነዚኣ ክውስኸላ ሓንቲ ንዓይ ከዓ ደስ ትብለኒ ክፋል ከንብብ ደራሲ ተፈቒዱለይ ማለት እዩ። ብጣዕሚ ሰናይ ፍቃድ እዩ። ደስ ከዓ ይብለኒ፣ ክብረት ይስማዓኒ። የቐንየለይ። ሕጂ ኣብ ጥንታውያን ግሪኻውያን ብድራማ ንፉዓት እዮም ነይሮም። ሕጂ ከም በዓል ኣሪስቶትል ንትራጀዲ ልዑል ግምት እዮም ዝህብዎ ነይሮም። ንሳቶም ካብቲ ኮሜዲ ንላዕሊ፣ ሕራይ ኮሜዲ መስሓቒ፣ መዘናግዒ፣ ከያየፍን እዩ። እቲ ዝለዓለ ቫልዩ ወይ ክብሪ ዝህብዎ ዝነበሩ እሶም ግን ነቲ ትራጀድያዊ ድራማ እዩ። ብናይ ግሪኻውያን ኣጠማምታ እቶም ፍላስፋታት ማለት እዩ፣ ናይ ድራማ ሰባት ከም በዓል ሶፎክለስ፣ ኣሪስቶተል፣ ፕላቶ እውን እቲ ትራጀዲ ኣብ መጠረሻ ነቲ ተዓዛባይ ኣብ ዓሚቕ ውሽጡ ዘናውፆን ነቕነቕ ዘብሎን ሕቶታት ዘለዓዕለሉ ስምዒት ይፈጥረሉ እሞ፣ እዚ እዩ መምሃሪ ነቲ ሕብረተሰብ ክኸውን ዝኽእል። ካታርሲስ ዝበሃል ወይ ሕውየት ወይ ድሕነት ከዓ ይፈጥር ዝብል ኣረኣእያ ነይርዎ እሞ፣ እቲ ዛንታ ሕጂ ብከምኡ ትራጀዲ ክውዳእ ከሎ ንኣቸበ እውን ሓደ መልእኽቲ፣ ዓብዪ መልእኽቲ ከመሓላልፍ ዝደለየ ኮይኑ ይስምዓኒ። ኣቸበ ዓቢ ጸሓፋይ እዩ። ኮነ ኢሉ ዝሃነጾ ዛንታ ኸ እዩ። እዛ ዛንታ እዚኣ ከመይ ኢና ክንሪኣ ዘለና? ኣሊጎሪ እያ። ከምዚ ምሳሌ፣ ብምሳሌ ዝንገር ዛንታ። እቲ ትራጀዲ መግዛእቲ እዩ። መግዛእቲ፣ ምምፃእ መግዛእቲ ናብ ኣፍሪቃስ ዓቢ ዕንወት፣ ዓቢ ብርሰት ዝፈፀመ ትራጀዲ ስለ ዝኾነ፣ ንዕኡ ዝበቅዕ ኣተሃናንፃ ናይቶም ካራክተርስ ናይቲ ቀንዲ ጠባይ ከዓ ገይሩ ብከምኡ ዓይነት ኣዳማድማ ምድምዳሙ፣ I think ብቑዕ ድምዳመ እዩ ገይሩላ። ብጀካ ትራጀዲ ከዓ እሞ ብምንታይ ክትድምደም ምኻለት? ሕጂ ነዚኣ ምምፃእ ናይ ምፆታት ኢልካያ ዘለኻ ነገራት ፋሕፋሕ እዮም ኢሎም ብትንትን እዩ እትይሉ ነቲ ትራዲሽናል ሕብረተሰብ ናይ ኣፍሪቃ ኖ። ኣብ ኢቦ ሕብረተሰብ ይኹን፣ ኣብ ኤርትራ ኹን፣ ኣብ ኬንያ ኹን፣ ኣብ ሶማልያ ኹን፣ ኩሉ መግዛእቲ ዓብይ ናጤባ ዓብይ ደንጎላ እዩ ድብ ኢሉና። ሕጂ ብድሕሪኡ ካብቲ መግዛእቲ ዘምፅኦ ዕንወት ንምሕዋይ እንታይ ክንገብር ኣለና ኢሉ ሕቶታት ዘለዓዕለልና ዓብይ ስታይ እዩ ገዲፉልና ኢሉ። በዚኣ መፅሓፍን በተን ድሕሪኣ ዝሰዓባ በዓል ኣሮ ኦፍ ጋድ፣ ኖ ሎንገር ኣት ኢዝ፣ ኣቸበስ ዓብይ ስራሕ ኣበርኪቱ ዝሓለፈ ዓብይ ፍላስፋ፣ ዓብይ መምህር ክንቆፅሮ ንኽእል እሞ፣ ኣብ ርእሲኡ ከም ዝበልካዮ ህይወት ብልሙፅ ብሰለል ትኸይድ ነገር ኣይኮነትን። ህይወት ብእልፊ ግርጭታት ዝመልአት፣ ብእልፊ ሓርጎፅጎፅ፣ ስቅያት፣ መከራ ገለ ህይወት ከምኡ እዩ። ህይወት ከምዚ ፋንታዝያ ብጠጥዕሙ ለልሙፁ ትሓልፍ ነገር ኣይኮነን። ናይ ግድን ከዓ እዚ ከምዚታት እቲ ስቅያት ክንፀባረቕ ዘሎ ኣብቲ ብሉፅ ናይ ስነ ፅሑፍ ስራሕ ኮይኑ ይስምዓኒ። ኣብ ሓንቲ ክፋል ኣላ ንዓይ ዝመሰጠትኒ፣ ኣቸበ ንባዕሉ፣ ቺንዋ ኣቸበ እውን ኣብ ኣሜሪካ ኣብ ላይብረሪ ኦፍ ኮንግረስ ናይ መበል 50 ዓመት ዝተሓትመትሉ ድዩ ገለ ዓዲሞሞ ዘንበባ እያ። ኣብ ዩቲዩብ ረኽብዋ ትኽእሉ ኢኹም። Uchendu pulled gently at his gray beard and gnashed his teeth. Then he began to speak, quietly and deliberately, picking his words with great care. It is Okonkwo that I primarily wish to speak to, he began. But I want all of you to note what I'm going to say. I'm an old man, and you are all children. I know more about the world than any of you. If there's anyone among you who thinks he knows more, let him speak up. He paused, but no one spoke. እዚኣ ኣብ ምዕራፍ 14 ዘላ እንታይ እዩ እቲ ድሕረ ባይታ ሕፅር ኣቢለ፣ ኦኮንኮ ኣብቲ ዓዱ ኣብ ኡሞፍያ ሓደ ግዜ ገለ ፅምብል እናፀምበሉ ሲ ጓንዴ ብረቱ ትባረቕ እሞ ንእሽተይ ጎበዝ ቆልዓ ይቐትል። ብፍላጥ ዘይኮነስ ተባሪቓ እታ ብረት። ግን ሞት ሞት ስለ ዝኾነ እቲ ፍርዲ እንታይ እዩ ነይሩ ናይቲ ሕብረተሰብ? ጥፋእ ኢሎሞ። ን7 ዓመት ካብ ኡሞፍያ ንኽርሕቕ ይብየነሉ። ፀሓይ ክትበርቕ ማለት እዩ። ስለዚ ናይ ሓንቲ ምሸት ምድላው ጥራሕ እያ ዘላቶ። ንብረቱን ሰለስተ ኣንስቱ ደቁ ገለ ሒዙ ዳምዳም እናበለ ፀሓይ ከይበረቐት ንግሆ ናብ ዓዲ ኣኮታቱ ናብ ዓዲ ኣዲኡ ይሃድም ንኽዕቆብ ማለት እዩ። እንተኾነ ብዓዲ እኩ ሳምንቲ ገለ ዋርሕ ሓሊፉ ጉሁይ ነይሩ ማለት ከምዚ ዓብዪ ሓደጋ ዘጋጠሞ እቲ ኩሉ እቲ ሞራሉ ወዲቑ ከምቲ ቀደሙ ንጡፍ ህርኩት ሰራሕተኛ ዝነበረ ኣይኮነን ነይሩ እሞ ነዚ ዝተዓዘበ ኣኩኡ ሕጂ ክገንሖ ይምድብ። ክገንሖ ግን ብምሉእ ስድራ ቤት ኣኪቡ እዛ ትስዕብ ይዛረቦ። ብድሕሪኡ ምስ ተኣከቡ ማለት እዩ። ኣብቲ ካልኣይ መዓልቲ ድማ ኡቸንዱ ኣኩ ነዲኡ ንኦኮንኮስ ሓዋ ማለት እዩ። ኡቸንዱ ንኩሎም ደቁን ወዲ ሓፍቱ ምስ ስድርኡ ንዑ ተኣከቡ ኢሉ ጸውዖም። እቶም ሰብኡት ኣብቲ ሒዞሞ ዝመጹ ምልጦታት ኣብ መሬት ዘርጊሖም ረፋዕ ኢሎም ኮፍ ክብሉ እንከለዉ፣ እተን ኣንስቲ ድማ ኣብቲ ተንኮበት ተነጺፍዎ ዝነበረ መድሐ ተቐመጣ። ኡቸንዱ ንሰያብ ጸጉሩ ቀስ ገይሩ ብኢዱ እናደረዘ ድማ ኣስናኑ ሓርቀመ። ብድሕሪኡ ድማ ብህድኣት ቃላቱ መመሪጹ ጥንቃቐ ብዝመልኦን ከምዚ እናበለ ክዛረብ ጀመረ። ሕጂ ብቐንዱ ንኦኮንኮ እየ ክዛረቦ ደልየ ዘለኹ ኢሉ ጀመረ። ነፍሲ ወከፍኩም ግን ነዚ ንዕኡ ዝዛረቦ ከተቕልቡሉ ኣለኩም። ሕጂ ኣነ ዓቢ ሰብኣይ፣ ንስኹም ድማ ኣብ ቅድመይ ገና ቆልዑ ኢኹም ዘለኹም። ነዛ ዓለምና ድማ ካብ ኩልኹም ንላዕሊ ኣነ ዝያዳ እፈልጣ። ኣይፋለይ ኣነ ካባኻ ንላዕሊ ነዛ ዓለምናስ እፈልጣ ዝብለኒ ካብ መንጎኹም ምስ ዝህሉ ግን ሃየ ይዛረብ። ዝዛረብ ሰብ እንተሃለወ ንኽጽበ ንዝተወሰነ ግዜ ጸጥ እኳ እንተበለ፣ የግዳስ ዝዛረብ ሰብሲ ኣይተረኽበን ደኣ። በሉ እስከ ክሓተኩም፣ ስለምንታይ እዩ ኦኮንኮ ሎሚ ምሳና ዘሎ? እዚ ቀቢላ እዚ ንዕኡ ቀቢልኡ ኣይኮነን። ንሕና ስድራ እንዳዲኡ ጥራይ ኢና። ንዕኡ ኣብዚ ዓድና ኣይብጽሖን እዩ። ኦኮንኮ መንገደኛና ኮይኑ ካብ ቀቢልኡ ቅድሚ ን7 ዓመታት ከይምለሶም ኣብ ካልእ ዓዲ ከይዱ ክነብር ዝተሰጎገ ሰብ እዩ። ብኸምዚ ድማ ኩሉ ግዜ ብሓዘን ተዋሒጡ ትርእይዎ ኣለኹም። ግን ሓንቲ ሕቶ ንዕኡ ክሓቶ ዝደሊ ኣላትኒ። እስከ በል ኦኮንኮ፣ ስለምንታይ ንደቅና ብተደጋጋሚ ንነካ ወይ ድማ ኣደ ልዕሊ ኩሉ እያ ዝብል ስም ከም እንስይሞምሲ ትፈልጥ ዶ ትኸውን? ሰብኣይ ርእሲ ገዛ፣ ኣንስቲ ድማ ተግበርቲ ትእዛዛቱ ምዃነን እውን ንፈልጥ ኢና። ውሉድ ንእንዳቦኡ ደኣ እምበር ንእንዳዲኡ ኮነ ስድራኣ ኣይብጽሖምን። ውሉድ ንመሬት ዓደቦኡ ደኣ እምበር ንመሬት እንዳንኡ ኣይብጽሓን እዩ። ንነካ ኣደ ልዕሊ ኩሉ እያ ኢልና ምስያም ግን ኣይገደፍናን ዘለና። እዝስ ስለምንታይ ኮን እዩ ከምኡ ዝኾነ ኢልካ ትሓስብ? ብድሕሪኡ ብርቱዕ ጸጥታ ሰፈነ። ንዓኻ እኮ እየ ኦኮንኮ፣ መልስኻ እየ ዝጽበ ዘለኹ፣ በሎ ኡቸንዱ። መልሱስ እባ ኣይፈለጥክዎን፣ መለሰሉ ኦኮንኮ። ኣይፈለጥካዮን? ስለዚ ኦኮንኮ ገና ቆልዓ ከም ዘለኻ ክበርሃልካ ኣለዎ። ብዙሓት ኣንስትን ቆልዑን ኣለዉኻ። ወረ ደቅኻስ ካብ ደቀይ ዝበዝሑ ውሉዳት እነህውልካ። ኣብ ቀቢላኻ ኣዚኻ ዝተኸበርካ ዓቢ ሰብ ኢኻ። እንተኾነ ግና ገና ቆልዓ ኢኻ ዘለኻ ዝወደይ። ጽን ኢልካ እሞ ስምዓኒ፣ ኣነ ድማ ክነግረካ እየ። ቅድሚ ናብቲ ዘረባይ ምእታወይ ግን ሓደ ጥያቐ ተወሳኺ ክጥይቐካ ደሊ። ሰበይቲ ምስ ዓረፈት ኣብ እንዳ ሰብኣያ ዘይኮነትሲ ኣብ ዓዲ ኣቦኣ ከይዳ እትቕበርሲ ስለምንታይ ኮን ይመስለካ? ሰበይቲ ኣብ ዓዲ ሕሙኣ ከም ዘይትቕበር ትፈልጥ ኢኻ። እዝስ ስለምንታይ ከምኡ ዝኾነ ይመስለካ? ኣዴኻ ኣብ ዕረፍታ ናብ ዓዲ ኣቦኣ ናባይ ናብ ስድራኣ መጺኣ እያ ዝተቐብረት። ስለምንታይ ኮን እዩ ከምኡ ዝኾነ ትብል? ኦኮንኮ ናይ ኣይፋል ርእሱ ነቕነቐ። ረኣዩ፣ ዋላ ነዚ እውን መልሱ ኣይፈለጦን፣ ተዛረበ ኡቸንዱ። ነዚ ምስጢር እዚ ከይፈለጠ ድማ ያኢ ንቁሩብ ዓመታት ምስ ስድራ ቤት እንዳ ኣዲኡ ክቕመጥ ኢሉ ብምምጽኡ ብጓሂ ተጎቢኡ እንህለኩም። ሽዑ ሓቅነት ዘይብሉ ሰሓቕ ኪኪ ኢሉ ድሕሪ ምስሓቕ ናብ ደቁ ገጹ ተጠውዩ ቁሊሕ በለ። ንስኻትኩም ከታ ንጥያቐይ ክትምልሱለይ ምኸኣልኩም ዶ? ንሶም እውን ኩሎም ኣራእሶም ኣይፋልናን ዘስምዕ ነቕነቑ። ሕራይ እምበኣር ከስምዑኒ፣ ጎረርኡ ዕሕሕ ኢሉ ኣጽረየ። ልክዕ እዩ፣ ውሉድ ነቦኡ እዩ ዝብጽሖ። ኣቦ ንውሉዱ ኣምሪሩ እንተሃረመ ግን ውሉድ ኣብ ኣጉዶ ኣዲኡ ክትድንግጸሉ ኢሉ እዩ ዝሕባእ። ብርግጽ ኩሉ ህይወቱ ቅሱንን ምቁርን ምስ ዝኸውን ውሉድ ንስድራ እንዳቦኡ እዩ ዝብጽሖም። ህይወቱ ብጓህን ሓዘንን ተመሊኡ ምስ ዝንገላታዕ ግን ኣብ እንዳዲኡ እዩ ዝዕቆብ። ኣዴኻ ኣብዚ ዘላ ንዓኻ ክትከላኸለልካ እዩ። ኣዴኻ ኣብዚኣ ተቐቢራ ዘላ። ብኸምዚ ኢና ድማ ኣደ ልዕሊ ኩሉ እያ እንብላ። ስለዚ ኦኮንኮ ናብ ኣዴኻ መጺእካ ከምዚ ዘለኻዮ ጉሁይ ዝገጽካን ንኸይትጸናናዕ ዕጭ ሓንፊፍካ ምንጻግካን ጽቡቕ ዶ ይመስለካ? ተጠንቀቕ፣ እንተዘይኮነ ምውቲ ኖኻ ከተቆጥዓ ትኽእል ኢኻ። ሕጂ ናትካ ዕዮ ንኣንስትኻን ደቅኻን ህይወቶም ኣቕሲንካ ድሕሪ 7 ዓመት ብሰላም ሒዝካዮም ናብ ዓዲ ኣቦኻ ምምላስ እዩ። ከምዚ ዘለኻዮ ብሓዘን ምስ ትጉባእ እሞ ድማ ሓዘንካ በዚሑ ብኡ ቢልካ ምስ ዝወስደካ ስድራኻ ኣብ ስደቶም ክዓርቦም ብኡ ቢሎም ድማ ብምልኦም ክሞቱ እዮም። ብድሕሪኡ ንውሕ ዝበለ ግዜ ምዝራብ ኣቋሪጹ ጸጥ በለ። እነውልካ ረኣዮም፣ እዚኦም ኩሎም ስድራኻ እዮም። ናብ ኩሎም ኣዋልዶም ኣወዳቶም ደቁ ገጹ ብኢዱ ኣመልከተሉ። ኣብዛ ምልእቲ ምድሪ ንስኻ ንበይንኻ እቲ ኣዝዩ ዝሳቐ ዘሎ ሰብ ኮይኑ ደኾን እዩ ዝስምዓካ ዘሎ እንታ? ንዕድሚኦም ሙሉእ ምድሪ ዓደቦኦም ከይረግጽዎ ዝኽልከሉ ሰብኡት ከም ዘለዉ ኸ ኣይትፈልጥን ዲኻ? ወረ ሓደ ሓደ ግዜስ ሰብኡት ድንሾምን ደቆምን ከም ዝሕደጉ ኸ ኣይትፈልጥን ዶ? ኣነ እኳ ዝኣነስ ሓደ ግዜ ካብ ዕለታት ሽዱሽተ ብልህታት ኣንስቲ ኣእትየ ነበርኩ። ሕጂ ኸ ረኣየኒ እስከ፣ ብዘይካ እዛ ትሪኣ ዘለኻ ጸጋማይን የማናይን ኢዳ እኳ ብግቡእ ከተልል ዘይትኽእል በደው ሰበይቲ ሓንቲ እኳ ካብኣተን የብለይን። ክንደይ ቆልዑ ኣብ ሓመድ ከም ዝቐበርኩ ኸ ዛንታ የብልካን ዶ? ገና ብጎበዘይ ምስ ሓይለይ እንከለኹ ዝወለድክዎም ቆልዑ እኮ እየ ዝብለካ ዘለኹ። 22 ቆልዓ ቀቢረ። እንተኾነ ግን ኣነ ግመድ ኣብ ክሳደይ ኣየንበርኩን። ገና እኳ ደኣ ረኣየኒ እነብር እነሀኹ። ምናልባት ሕጂ እውን ኣነ እየ ካብ ዓለም ሙሉእ ዝተሃሰኹ ዝጓሃኹ ዝብል ስምዒት ምስ ዝህልወካ፣ እነሀትልካ ሕጂ ንኣኮኒ ጓለይ ተወከሳ። ክንደይ ማናቱ ወሊዳ፣ ማናቱ ብምዃኖም ከ ክንደይ ግዜ ውሉዳ ጉሒፋላ። እቲ ሰበይቲ ክትመውት እንከላ ዝድረፍ ደርፊ ዶ ኣይሰማዕካዮን ኢኻ? ንመን ጥዒምዎ ኣሎየ፣ ንመን ጥዒምዎ ኣሎየ፣ መን ክህሉ ደኣ ኣንታ ንመን ጠዓሞየ? በል እምበኣር ሕጂ ይኣኽለካ፣ ካብዚ ንድሓር ዝውስኾ የብለይ ኢሉ ኣፋነዎ። እታ ምዕራፍ ብኸምዚኣ ትድምደም እሞ ሓደ እቲ ተራጉማ እቲ ስታይ ደስ ኢሉኒ፣ ጽቡቕ ጌርካ ምትርጓምካ። ድሓር እቲ መልእኽቲ ግን ዓሚቕ መልእኽቲ ኣለዎ። ማለት ንስኻ ዝኾነ ሰብ መከራ ጭንቂ ክወርዶ ከሎ፣ ዋይ እዚ ናተይ መከራ ስቅያቱስ ዝለዓለ ኮይኑ እዩ ዝስምዖ ዝኾነ ሰብ። ግን በዛ መልእኽቲ ኣቸበ እንታይ እዩ ዘመሓላልፍ ዘሎ? ትራጀዲ መናብርትና እዩ፣ ስቅያት ኩሉ ግዜ መናብርትና እዩ። ግን ስቅያት ክመፀና ከሎስ ካባና ንላዕሊ ዝሳቀዩ ከም ዘለዉ፣ ካባና ንላዕሊ መከራ ዝወረዶም ከም ዘለዉ ክንርስዕ የብልናን። ንህይወት ከም ኣመፃፅኣ ክንብድሃ ደኣ እዩ ዘለና እምበር ከነሕዘንዝን፣ you know፣ ስታይ ክንገብር፣ ሰልፍ ፒቲ ይብልዎ ብእንግሊዝኛ፣ ኣብ ከምኡታት ዓይነት ክንኣቱ የብልናን እሞ እዚኣ ኣቸበ ኣብታ ኣብ ላይብረሪ ኦፍ ኮንግረስ ዘንበባው ነዚኣ ኣመልኪተን ክልተ ዝተፈላለያ ካብ ክልተ ኩርናዓት ናይ ዓለም፣ እዚኣስ ሓንቲ ካብተን ባህ ዝበላኒ፣ ብሕልፊ ሓንቲ ካብ ሰርቢያ፣ ኣብቲ ኩናት ናይ ዩጎዝላቪያ ቤተሰባ ደቃ ገለ ብዙሓት ዝሞትዋ፣ ሓዚና ዝነበረት ሰበይቲ ነዚኣ ምስ ኣንበብኩሲ ተጸናኒዐ ኢላ ደብዳቤ ከም ዝጸሓፈትሉ ኣብቲ ስታይ ይጠቅስ እሞ፣ ከም ዝበልናዮ እዛ ዛንታ ትራጀዲያዊት ዛንታ እኳ እንተኾነት፣ ካብቲ ትራጀዲ ክንመሃር፣ ሕቶታት ከነልዕል፣ ዝያዳ ተኹታኺት ዓይነት መጽሓፍ እያ። ማለት ብሉጽ ናይ ስነ ጽሑፍ ስራሕ ከዓ ከምኡ እዩ ክኸውን ዘለዎ። ቲኽቲኽ ዘብለካ፣ ዘስሕቐካ፣ ዝኸይፈካ ዘይኮነሲ፣ ኣብ ዓሚቕ ሓሳባት፣ ኣብ ዓሚቕ ኣስተንትኖ ዘእትወካ ክኸውን ኣለዎ እሞ፣ I think ነዚኣ መሪጽካ ምትርጓምካሲ ዓቢ ቁም ነገር ዘለዋ መጽሓፍ ስለ ዝኾነት፣ ግድነት ክትንበብ ዘለዋ ኢለ ጥራሕ ሬኮመንድ ዝገብራ። ናብ ምዝዛም ገጽና ኢና ንኸይድ ዘለና መስለኒ ጀናይ። ብዛዕባ እዝን ብሓፈሻን ክትብሎ ትደሊ ተለካ ጀናይ ንዓኻ ክህበካ እሞ፣ ናይ መወዳእታ ዕድል ድማ ንወልደኣብ ክንህቦ። እወ፣ ወልደኣብ፣ ነዛ መጽሓፍ እዚኣ ብልስሉስን ምቁርን ቋንቋና ከነንብባ ዘብቃዕኻና የመስግነካ። ካልኦት ከዓ ኩሎም ገዚኦም ከንብብዋ በዚ ኣጋጣሚ ሪኮመንድድ ቡክ ክብል ኣለኹ። የቐንየልና። ምናልባት እዛ መጽሓፍ ካበይ ክንገዝኣ፣ ኣበይ ክንረኽባ ንኽእል ንዝብሉን ካልእን ተወሳኺ ኣብዚ ጽሑፍ መብርሂ ኣሎ። ኣብዚ መወዳእታ ናይዚ ገጽ ጽሑፍ ኣሎ፣ ናበይ ናበይ ከም ዝረኽብዋ። እዚ ኣድራሻ ኣሎ፣ ኣድራሻታት ኣሎ ድዩ? ኣብ መወዳእታ ገጽ? ኖ፣ ኣብ መወዳእታ ናይዚ ቪድዮ። ኦ፣ ኣብ መወዳእታ ናይዚ ቪድዮ እቲ ኣድራሻታት ኣሎ። ኣብ ኣሜሪካ ኮነ ኣብ ኤውሮጳ ከነቐምጥ ኢና። ኣብቲ ዲስክሪፕሽን ኣብ ታሕቲ ዘሎ እውን ነዛ መጽሓፍ ንምግዛእ ኣብዚ ተወከሱ ዝብል እቲ ኣድራሻ ከነቐምጦ ምዃንና ነብል። ግን ወልደኣብ፣ ባዕልኻ እውን ብቓልካ እንተትገልጸልና፣ እንታይ የጋጥመካ ኣሎ ምዝርጋሕ ናይዛ መጽሓፍን ካልእን ኣጠቓሊልካ መዛዘሚ መልእኽቲ ከዓ ጌርካ መዕጸዊ ግበረልና። ኣያ ኤልያስ፣ ከምኡውን ጀናይ ሓወይ፣ ነዛ መጽሓፍ ኣንቢብኩም፣ ነዚ መደብ እዚ ሰሪዕኹም ናብ ህዝቢ ክትላለ ኣለዋ፣ ተዓጽያ ከይትተርፍ፣ ከይትጽቀጥ ኢልኩም ንዝወሰድኩሞ ስጉምቲ ኣቐዲመ ብጣዕሚ ልባዊ ምስጋና የመስግነኩም፣ ክብረት ይሃብኩም። ካብኡ ሓሊፉ፣ እታ መጽሓፍ፣ ከምቲ ቀዲመ ዝበልክዎ ብዙሕ ሕልኽላኽ ዝሓለፋ መጽሓፍ እያ። ኣብ ኤርትራ እውን ከሕትማ ብዙሕ ክሳይ እኳ ተገበርኩ፣ ግን ዕዉት ኣይኮነን። ኣብዚ ምስ መጻኹ ዳግማይ ምስ ኣሕተምክዋ፣ ብኒሕ ባዕለይ እየ ኣሕቲመ። ከምዚ ስኒ ነኺስካ ትኸዶ ነገር፣ ምስ ነብስኻ ትዘራረቦ ነገራት ኣሎ። ሓደ ሓደ ግዜ ነብስኻ ከም ትገብር ንኸተርእያ እትኸዶ መንገዲ፣ እቲ መንገዲ ቀሊል ዘይክኸውን ይኽእል እዩ። ሓደ ናብ ህዝቢ ዘይቀረበ ደራሲ፣ ጋዜጠኛ ኣይኮንካን፣ ምስቶም ካልኦት ፍሉጣት ዝኾኑ ሰባት ኣይጸናሕካን። ክሳብ ሕጂ ኣብ ትምህርቲ ዝነበርኩ ሰብ እየ። ሕጂ ናይ ቲንግስ ፎል ኣፓርት ኣምፅኤ ናብ ህዝቢ፣ እሞ ከዓ ባዕለይ ኣሕታሚ፣ ባዕለይ ዘርጋሒ ኮይነ ንክሰርዖ፣ ንዝኾነ ሰብ ክርድኦ ዝኽእል ነገር እዩ። ቀሊል ኣይኮነን። ብርግፅ እውን እታ መፅሓፍ እውን ተፀቒጣ፣ ዝተወሰነ ቅዳሓት እኳ እንተተሸጠት፣ ግን ኣብዚ እዋን ከቢድ ዝኾነ ቻለንጅ ኣለዋ። ስለዚ ኣብቲ ኣብ ምዝርጋሓ ንዝምልከት ዝኾነ ይኹን ሰብ ሕጂ እውን ነዛ መፅሓፍ ኣብ ምዝርጋሕ ክተሓባበር ይኽእል እየ ዝበለ ሰብ እንተ ደኣ ሃልዩ ኮይኑ፣ እቲ ማዕፆ ክፉት እዩ። ንዝኾነ ሰብ እውን ንክዝርግሕ ምሳይ ኮንታክት ክገብር ይኽእል እዩ። ከምኡ እንተኾነ እውን ምስ ኤልያስ ኣማረ ክራኸብ ይኽእል እዩ፣ ምስ ጀናይ እውን ክራኸብ ይኽእል እዩ። ካብኡ ሓሊፉ ኣብ ዝተፈላለየ ሃገራት ነዛ መፅሓፍ ኣብ ምትርጓም፣ ኣብ ምዝርጋሓ ዝሳተፉ ዘርጋሕቲ መፅሓፍቲ ኣለዉ። ካብኦም እውን ክገዝእዋ ይኽእሉ እዮም። ኣብ ኤውሮፓ ክኸውን ይኽእል፣ ኣብ ኣሜሪካ ክኸውን ይኽእል፣ ኣብ ኩሉ ዓለም ዘሎ ዘርጋሒ መፅሓፍ መብዛሕትኦም ስለ ዘሎ ካብኦም ክረኽብዋ ይኽእሉ እዮም። ኮይኑ ተሪፉ ንዓይ እውን ዳይረክት እውን ኣብዚ ታሕቲ ዝገበርናልኩም ሊንክ ኣብኡ እውን ኮንታክት ክትገብሩ ትኽእሉ ኢኹም። ኣብ ኣሜሪካ ዘለዉ፣ ኣብ ካልእ ዘለዉ እቶም ሸየጥቲ ናይታ መፅሓፍ እውን ኣነ እውን ክሕብረኩም ይኽእል እየ ባዕለይ ማለት እዩ። ቴሌፎነይ ክትረኽብዎ ትኽእሉ ኢኹም። ናይ ፌስቡክ እውን ክትረኽብዎ ትኽእሉ ኢኹም። ኣብ ጀርመን ግን፣ ኣብ ጀርመን ኣነ ስለ ዘለኹ፣ እቶም ኣብ ጀርመን ዘለኹም ግን ሕስር ብዝበለ መንገዲ፣ ኣብ ትሕቲ ቁፅፅረይ ስለ ዘለኹም ንዓኹም ብዝሓሰረ መንገዲ ከብፅሓልኩም ክፍትን እየ። ካብቲ ቅድም ዝነበረቶ ዋጋ እውን፣ ሕጂ ብዝገበርናዮ ክስታይ እውን እታ መፅሓፍ ብሕስር ዝበለ ጥራሕ ኣንባቢ ይረኸብ ኣብ ዝብል ርድኢት፣ እቲ ሰብ እውን ከንብቦ ስለ ዘለዎ፣ መፅሓፍ ተሓቲሙ ገዛ ኮፍ እንተኢሉ እውን ትርጉም ስለ ዘይብሉ፣ ኣብ ጀርመን ንዘለኹም ግን ኣብ ትሕቲ ቁፅፅረይ ስለ ዝኾንኩም፣ ብዝሓሰረ ካብ ኢበይ ክላይን ኣንሳይገ ዝብል እታ መፅሓፍ ብቕልል ዝበለ ክትረኽብዋ ትኽእሉ ኢኹም። እታ መፅሓፍ ወይ ምጾታት ኢልኩም ክትፅሕፉ ትኽእሉ ኢኹም፣ ወይ እውን ኤርትሪያን ቡክስ ኢልኩም ክትፅሕፉ ትኽእሉ ኢኹም፣ ወይ እውን ናይ ትግርኛ ቡክስ ኢልኩም ተፅሒፍኩም ኣብ ኢበይ ክላይን ኣንሳይገ ኣብ ጀርመን ዘለኹም ብሕልፊ ብቕልል ዝበለ፣ ምክንያቱ ከብፅሓልኩም ይኽእል እዩ። ኣብ ኤውሮጳ እውን ሪላቲቭሊ ደሓን ብዝኾነ መንገዲ ብሕልፊ ምስ ጀናይ ተራኸቡ። ጀናይ እውን ክነግረኩም ይኽእል እዩ። ኣነ እውን ኣብ ዘለኹ ክነግረኩም ይኽእል እየ። እቲ ናይ ኣሜሪካ ቀንዲ ሽግር ኮይኑ ዘሎ ናይ ትራንስፖርት፣ ኣብዚ ንክትሰዶ ንሓንቲ ባኮ መፅሓፍ 150 ዩሮ ሂበ ናብ ኣሜሪካ ትሰዶ። ስለዚ ብጣዕሚ ናብ ኣሜሪካ ንክትሰድድ ሲ ብጣዕሚ ተስፋ ዘቁርፅ እዩ ነቲ ደራሲ። እሞ ከዓ ባዕልካ ተብል ተኾንካ፣ እሞ ከዓ ባዕልካ ዘርጋሒ፣ ባዕልካ ደራሲ፣ ባዕልካ ኩሉ ተኮይኑ፣ ልክዕ ኣብ ኤዲቲንግ ኣብቲ መፅሓፍ ክሳብ ዝውዳእ ኣብ ጎነይ ዝኾኑ ሰባት ነይሮም እዮም። ኣብዚ እዋን ናብ ምዝርጋሕ ምስ በፅሐ ግን ዓብይ ዓብይ ዝኾነ ቻለንጅ እዩ። ስለዚ እቶም ኣብ ጀርመን ዘለኹም ከም ዝበልኩም ካብ ክላይን ኣንሳይገ ወይ እውን ንዓይ ዳይረክት ኮንታክት ብምግባር ብቕልል ዝበለ ክርከበልኩም ይኽእል እዩ። ኣብ ኤውሮጳ ዘለኹም ከምኡ ሪላቲቭሊ ደሓን ኣለኹም። ናብ ኣሜሪካ ግን፣ ናብ ኣሜሪካን ናብ ካናዳን ግን ብርቱዕ ዝኾነ ሽግር ኣሎ። እንተ ደኣ ተኻኢሉ ከዓ ካልእ መንገዲ እውን ከነጣጥሕ ክንፍትን ኢና፣ ክንሕብር ኢና እውን ምስቲ። ግርም። እሞ እዚ ብድሆታት ዝጠቐስካዮ ንዝኾነ ሰልፍ ፓብሊሽድ ኦተር ወይ ባዕሉ ዘሕትም ደራሲ ዘጋጥም ሽግራት ስለ ዝኾነ፣ ሓደ ካብቲ ዕላማ ናይዚ መደብና እውን ነዚ ሽግራት እዚ ንምፍታሕ፣ እቲ መፅሓፍቲ እዚ ኩሉ ፃዕሪ ፈሲሱሉ፣ እዞም ህርኩታት ደረስትና ብፃዕሮምን ብገንዘቦምን ኣሕቲሞም እንተ ደኣ ዘይተነበ፣ እዚ ዓቢ ክሳራ እዩ። ናይ ክሳራ ክሳራ ይኸውን ኣሎ። ስለዚ ስነ ፅሑፍና ክምዕብል ተኮይኑ፣ እቲ ናይ ምንባብ ባህሊ ክኩስኮስ ተኮይኑ፣ ግድነት እቶም ደረስቲ እውን ክተባብዑ ስለ ዘለዎም፣ ዕግበት ናይ ደራሲ እንታይ እዩ? መፅሓፉ ስርሑ ናብ ኢድ ኣንበብቲ በፂሑ፣ ከስተማቕሩሉ፣ ነቐፌታ ተሎ ነቐፌታ ክህብዎ፣ ፊድባክ ክህብዎ ስለ ዝኾነ፣ ኣብዚ ብዕቱብ ሓሲብና ንደረስትና ክንሕግዝ ኣለና። እሞ ኩሉ ዝከኣል መንገድታት ናይ ምትሕብባር ሓላፍነት ናይ ነፍሲ ወከፍ ኣብ ስነ ፅሑፍ፣ ኣብ ምንባብ፣ ኣብ ናይ መፅሓፍቲ ጉዳይ ግደስ እየ ዝብል ኤርትራዊ ወይ ኤርትራዊት ሓላፍነት ስለ ዘሰክመና ኣብዚ ክንተሓባበር ፃውዒትና እዩ። ዕላማ ናይዚ መደብና ዕላል መፅሓፍቲ እውን እሱ እዩ። ምናልባት ኣብዚ እቲ ናይ ፓብሊሽንግ ዝፈታትኑ እውን ስለ ዘለዉ፣ ከም በዓል ኣማኑኤል ሓርቦይ ኢንተርፕራይዝ፣ ሽዳ ሚድያ፣ ኣብዚ ኣብ ስደት ዘለዉ ሲ ቁሩብ እዚ ናይ ኣሕተምቲ፣ ከም ኣሕተምቲ ኮይኖም ኣብቲ ናይ ምዝርጋሕ ዝነጥፉ ዘለዉ ስለ ዘለዉ፣ እዚኣቶም እውን ነዞም ደረስትና ዘጋጥሞም ዘሎ ብድሆታት ኣብ ምፍታሕ ክተሓባበሩ ተስፋ ኣለና። ብዝተረፈ እቲ ኣድራሻ ናይ ደራስን ተርጓምን ወልደኣብ ኣብርሃ ኣብቲ ዲስክሪፕሽን ሴክሽን ናይ ፌስቡክ ስሙ፣ ናይ ኢሜይል ኣድራሽኡ ከነስፍሮ ኢና። ኣድራሻ እውን ኣብ ጀርመን፣ ኣብ ስዊድን፣ ኣብ ኣሜሪካ ብኸመይ ነዛ መፅሓፍ ክትረኽብዋ ከም ትኽእሉ ዝሕብር ኣብ መዛዘሚ ናይዛ መደብ ክንስፍር ኢና። እዚ እቲ ብሓፈሻ ክንብሎ ንኽእል። ደጊምና ንደራስን ተርጓምን ናይ ስነ ፅሑፍ ግዱስን ወልደኣብ ኣብርሃ የቐንየልና። ዕዱም ጋሻና ኮይንካ ብዛዕባ እዛ ኣገዳሲት መፅሓፍ ናይ ቺንዋ ኣቸበ ትርጉም ብትግርኛ ምጾታት ትብል ሰፊሕ ዕላል ምክያድና፣ ዝገበርካልና ናይ ብሓቂ ክፉት ዕላል ነመስግነካ። ኣብ ቀጻሊ ዓወትን ኣሳልጦን ንምነየልካ። ርግጸኛ እየ ድማ ከምቲ ቃል ዝኣተኻዮ ኣብ ካልኣይ ሕትመት ክትከይድ ከለኻ ዝያዳ ፖሊሽ ከም ትገብራ፣ ነቲ ሓደ ሓደ ግድፈታት ዘሎ ዝተብህሎ ጌርካ ተብል። እቲ ተስፋ ናተይ ብውልቂ ደረጃ እንታይ እዩ? እዚ ከምዚ ዓይነት ዝኣመሰለ ብሉጽ ናይ ስነ ጽሑፍ ስራሓት ኣብ ኤርትራ እውን ብብዝሒ ተሓቲሙ ኣብ ኣብያተ ትምህርቲ ኣብቲ ካሪኩለም እውን ክኣቱ። ስለምንታይ እቲ ዝለዓለ ደረጃ ናይ ስነ ጽሑፍ ዘለዎ ስራሓት ብቋንቋኦም ንኤርትራውያን ተምሃሮ ካብ ካልኣይ ደረጃ ካብ ሰከንደሪ ስኩል ጀሚርካ ክኹስኮስ ስለ ዘለዎ፣ እዚ እውን ክሕሰበሉ፣ ኣብ ኤርትራ ዘለዉ ኣሕተምቲ ይኹን ዘርጋሕቲ ክተሓባበሩ ዝኽእልሉ መንገዲ ሃሰው ክብሉ ንጽውዕ። ናይ ብሓቂ እቲ ኣተረጓጉማን እቲ ተገይሩ ዘሎ ጻዕርን ዝነኣድ እዩ። ደጊምና ዮሃና እናበልና መደብና ኣብዚ ክንዛዝም ኢና። ክሳብ ኣብ ቀጻሊ ብኻልእ መደብ ንራኸብ። ኣብ ክንዲ ብጻይ ጀናይ ገብረ ገርግሽን ኣብ ክንዲ ሆርን ኦፍ ኣፍሪካ ቲቪን ኮይነ ብጽቡቕ የራኽበና እናበልኩ ሰላም። Welcome to Horn of Africa TV. Please subscribe, like, comment and share.